ብየማን ብጸጋም ዘሎ ሰብ ሰላም ዘይበልናዮ እንተሎ ሰላም ንበሎ። እንቋዕ ደሓን መጻእኻ፣ ከመይ ቀኒኻ፣ ከመይ ቀኒኻ ንበሃሃል። እሺ፣ መዘምራን ከኣ እግዚኣብሔር ይባርኩም ብሩኻት። ደለኩም መዝሙር እግዚኣብሔር የብዝሓዮ። እግዚኣብሔር ጸጋ የብዝሓልኩም ብሩኻት። ጎይታ ባርኩም እስከ ንበሎም ንመዘምራን። እግዚኣብሔር ይመስገን። ክብሪ ንኣምላኽ። ንበረኸት ትኾኑና ስለ ዘለኹም እግዚኣብሔር መመሊሱ ይባርኩም። እግዚኣብሔር ይመስገን። ነፍሲ ወከፍኩም እንቋዕ ብሰላም ደጊመ ይብለኩም። ካብ ርሑቕ ካብ ቀረባ፣ ዓበይቲ ንኣሽቱ ኩልና እግዚኣብሔር ይመስገን። ከምዚ ኢልና እግዚኣብሔር ይመስገን ምርኻብና ዕድል እዩ። ኣሜን ዶ ኣሕዋተይ? እወ ዕድል እዩ። ክብሪ ንጎይታ ይኹን። ሓደ ሓደ ግዜ ልሙድ መስለና ናብ ቤት እግዚኣብሔር ስቕ ኢልና ምምጻእናስ በቃ ናትና ነገር ይመስለና እሞኒ ከምኡ ኣይኮነን። ኣምላኽ ዕድመ ስለ ዝሃበና፣ ኣምላኽ ጥዕና ስለ ዝሃበና፣ ኣምላኽ ጉልበት ስለ ዝሃበና ኢና ኣብ ቤት እግዚኣብሔር ተረኺብና ዘለና። እግዚኣብሔር ይመስገን። እስከ ንኣምላኽ ነመስግኖ ኣሕዋተይ። ክብሪ ንኣምላኽ። ሃለሉያ። ኣብ ቤት እግዚኣብሔር ምርካብ በረኸት እዩ። ክብሪ ንኣምላኽ። ኣብ ቤትካ ዝነብሩ እንታይ እዮም? ብፁዓን እዮም። ኩሉ ግዜ ድማ እንታይ ይገብሩኻ? ይውድሱኻ፣ ንዓኻ የመስግኑ፣ ንዓኻ ዕልል ይብሉ፣ ንዓኻ እተገብረሎም ይዝክሩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኣነ ንስኻትኩም ድማ ብዙሕ እተገብረልና ነገር ኣሎ። እግዚኣብሔር ይመስገን። ስለዚ ንኣምላኽ ውሬታ ክንመልስ ከኣ መጺና ኣለና። እግዚኣብሔር ይመስገን። በዚ ድማ ስብሓት ንኣምላኽ ይኹን። ስብሓት ንኣምላኽ ይኹን። ስብሓት ነቦ፣ ስብሓት ንወልድ፣ ስብሓት ንመንፈስ ቅዱስ። ክብሪ ንጎይታ ይኹን። እግዚኣብሔር ይመስገን። ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ሓውና ሳሚ ካብ ኪችነር እዩ። ስለዚ ንሓውና ሳሚ ዌልካም ንበሎ። እንቋዕ ደሓን መጻኻ ብሩኽ ሓወይ። እግዚኣብሔር ይባርካ። God bless you። ኣምላኽ ሓግዝካ። ሃሌሉያ። እግዚኣብሔር ኣምላኽና ዓብዪ እዩ። ኣሜን። ኩሉ ክብሪ ንእግዚኣብሔር ይኹን። ስለ መዘምራን ከኣ እግዚኣብሔር ኣመስግን ኣለኹ። ጎይታ ባርኩም። I'm proud of you። ጎይታ ይመስገን። ጎይታ ሰናይ እዩ። መጽሓፍ ቅዱስና እንታይ ይብለና? ጴጥሮስ ክዛረብ ከሎ እዚ ብምዝኽኻርኩም ከንቅሓኩም መጽየ ኣለኹ ኢሉ መልእኽቲ ጽሒፉ። ሓድሽ ነገር ክንጽበ የብልናን ኣሕዋተይ። ኣብ መጽሓፍ ቅዱስ ኩሉ ተዋሂብና ኣሎ። ኣብ መጽሓፍ ቅዱስ ዘሎ ኩሉ ዝሰበኸ ዘበለ ኩሉ የነቓቕሓና ወይ ድማ ኣብኡ ከም ዘሎ የዘክረና እምበር ሓድሽ ነገር ዝበሃል የለን። ምኽንያቱ እግዚኣብሔር ብክርስቶስ የሱስ ገይሩ ኩሉ ኣውሪድዎ እዩ። ኣሜን። ሃሌሉያ። እግዚኣብሔር ክምህረና ንእሽተይ ክንጸሊ ኢና። ሃሌሉያ። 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 እግዚኣብሔር ነመስግነካ ኣሎና። ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም ተባሂሉ ተጻሒፉ ኣሎ። ቃልካ ትልእኽ እግዚኣብሔር። እግዚኣብሔር ኣምላኽ ሆይ፣ ካብዚ ዝሓልፍ እንጀራ ወይ ድማ ምድራዊ መግቢ ብምብላዕ ንስጋ ንምገብ። ቃልካ ግና እግዚኣብሔር ኣምላኽ ሓለፋኡ ንመንፈስና ንህይወትና ዝቕይር ነገር ኣሎ እሞ፣ ስለዚ ቃል ነመስግነካ ኣሎና። ቃልካ ልኢካ ድማ ኣብ ህይወትና ምዝዋር፣ ምልዋጥ፣ ተርኒንግ ፖይንት ስለ ትገብር ነመስግነካ ኣሎና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ሽም፣ ኣሜን። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ግዜ ስለ ዘይብለይ ግዜ ኣዝየ ክቆጻጸር ዘይክእል ሰብ ሓደ ኣነ እየ። ቀልጢፉ እዩ ዝውድኣኒ፣ በቃ ቀልጢፉ ከደኒ። ስለዚ ሕጂ ተኺለ ናብ ቃል ኣምላኽ ይደኣቱ። ሃሌሉያ። ጎይታ ይመስገን። ኣብዚ ምድሪ ዘሎ መጽሓፍቲ ብሰባት እዩ ዝትርጎም። ናይ እግዚኣብሔር ቃል ጸሓፊ ዝኾነ ግን መንፈስ ቅዱስ ይትርጉሞ። ኣሜን። ሰባት ክትርጉሞ ኣይክእሉን እዮም። ነዚ ቃል እዚ ዝትርጉም መንፈስ ቅዱስ እዩ። ቃል እግዚኣብሔር ፍልልዩ እንታይ ምዃኑ ትፈልጡ? ብዙሓት ሌክቸር ዝገብሩ እኮ ኣብ ዩኒቨርሲቲ መምሃራን ኣለዉ። ቃል ኣምላኽ ዝፈልጥዎ ግን ነቲ ፍልጠት ብመንፈስ ቅዱስ ገይሩ ዝገልጽ ሓይሊ እንተ ደኣ ዘይሃልዩ ፍልጠት ጥራሕ እዩ ዝኸውን። እግዚኣብሔር ከኣ ኣብ ህይወትና ዝደልዮ ነገር እንታይ እዩ? ቃል እግዚኣብሔር ክንፈልጥ ቀዳማይ ነገር እኳ እንተኾነ፣ ክንጽሊ ዓብዪ ካልኣይ ነገር እኳ እንተኾነ፣ ኣብ ህይወትና ፕራክቲስ ጋዕ ዘይገበርናዮ፣ ስጋዕ ዘይተኣዘዝናዮ ፍልጠት ጥራሕ ኮይኑ እዩ ዝተርፍ። ስለዚ እግዚኣብሔር ሎም መዓልቲ ኣብ ህይወትና እንታይ ክገብር እዩ? ምሕዳስ ክገብር እዩ። ኣሜን። ምሕዳስ እስከ በሉ። ኣንታ ያዕቆብ ከመይ ደኣ ከምዚ ትብል ኣለኻ? ኣንታ እስራኤል ከመይ ኢልካ ደኣ መገደይ ካብ እግዚኣብሔር ሕብእቲ፣ ፍርደይ ድማ ካብ ኣምላኸይ ሓሊፉ እዩ ትብል ኣለኻ። እቲ ንወሰናት ምድሪ ዝፈጠረ፣ ንሰማያት ድማ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለል፣ ኣእምሮኡ ከም ዘይምርመር ኣይትፈልጥን ዶ? ኣይሰማዕኻን ዶ ኢሉ መጽሓፍ ቅዱስ። እዚ ኣምላኽ እዚ ከም ዝብል ዘሎ ንእስራኤል፣ እስራኤል እንታይ ኣብ ዝበለሉ ግዜ እዩ? መንገደይሲ ሕብእቲ ኣብ ዝበለሉ ግዜ፣ ወይ ድማ ፍርደይ ኣብ ቅድሚ እግዚኣብሔር ዝተሰወረ እዩ ዝበለሉ ሰዓት፣ ወይ ድማ ዝተሸፈነ እዩ፣ እግዚኣብሔርስ ኣይበጽሓለይን እዩ ዝተባህለሉ ሰዓት እዩ። መጽሓፍ ቅዱስና ግን እንታይ ይብለና? እግዚኣብሔር ዘላለማዊ ምዃኑ እንታይ ማለት እዩ? እግዚኣብሔር ምስ ኣብርሃም ከም ዝነበረ፣ እግዚኣብሔር ምስ ሙሴ ከም ዝነበረ፣ እግዚኣብሔር ምስ ዳዊት ከም ዝነበረ፣ እግዚኣብሔር ኣብ ሓድሽ ኪዳን ድማ ምስ ጴጥሮስ፣ ምስ ጳውሎስ ከም ዝነበረ ኣይፈለጥካን ዲኻ? እዚ ኣምላኽ እዚ እኮ ንዝደልይዎ ሓይሎም ዝሕድስ ኣምላኽ እዩ። ሃሌሉያ። ከም ንስሪ ካብ ዘለዎ ጉድጓዶም ዘውፅእ ኣምላኽ እዩ። እዚ ኣምላኽ ዘላለማዊ ምዃኑ ኣይፈለጥካን ዲኻ? ንእስራኤላውያን ካብ ብባሕሪ ብምድረ በዳ ዘሳገረ ኣምላኽ ከም ዝኾነ፣ ንእስራኤላውያን ባሕሪ ከም ዝኸፈለ፣ እዚ ኣምላኽ እዚ መንእሰያት ይደኽሙ፣ ኣባጽሕ ድማ ሰንከልከል ይብሉ። እንታይ ማለት እዩ? ሎም መዓልቲ ሓደ መንእሰይ ትሪኦ፣ ድሕሪ 20፣ 30፣ ድሕሪ 50 ዓመት ኣሪጉ ኢኻ ትሪኦ። እግዚኣብሔር ግን ኣብ ዙፋኑ እዩ። ኣሜን። እግዚኣብሔር ኣብ ዙፋኑ እዩ። ሃሌሉያ። ኣጓብዝ ይደኽሙ፣ ኣባጽሕ ድማ ሰንከልከል ይብሉ። ንእግዚኣብሔር ዝደልዩ ሰባት ሎም መዓልቲ ክሕደሱ እዮም። ንእግዚኣብሔር ዝደልዩ ሰባት ካብ ጉድጓዶም ሎም መዓልቲ ክወፁ እዮም። ንእግዚኣብሔር ዝደልዩ ሰባት ክኸዱ እዮም፣ ኣይክደኽሙን እዮም። ንእግዚኣብሔር ዝደልዩ ሰባት ክጎዩ እዮም፣ ኣይክደኽሙን እዮም። ኣሜን። ሃሌሉያ። ሎም መዓልቲ ዘካፍለኩም ቃል እንታይ እንተ ደኣ ኢልኩምኒ፣ ኣብ ሮሜ ዘሎ መጽሓፍ እየ ዘካፍለኩም። ሃሌሉያ። ናብ ሮሜ መጽሓፍ ቅዱስ ክንከይድ ኢና። ምዕራፍ 12። ሃሌሉያ። ሮሜ 12 ከምዚ ዝብል ቃል ኣሎና። ሃሌሉያ። መጀመርያ ብዛዕባ መጽሓፍ ሮሜ እንተ ደኣ ኣጽኒዕናዮ፣ መጽሓፍ ሮሜ መብዛሕትኦም ናይ መጽሓፍ ቅዱስ መምሃራን ናብ ክልተ ከፊሎም ርእይዎ። ኩሉ ድሕሪ ማሪርያ በብሓደ ክንከፍሎ ንኽእል ኢና። መጽሓፍ ቅዱስና ካብ ምዕራፍ 1 ስጋዕ 12 ሮሜ ሃዋርያ ጳውሎስ ኣብ ልዕሊ 14 ስጋዕ 17 ዝኾኑ መጽሓፍቲ ዝጸሓፈ ናይ ኣምላኽ ሰብ እዩ። ንጳውሎስ ነዚ መጽሓፍ እዚ ክኸፍሎ ከሎ ካብ ምዕራፍ 1 ስጋዕ 12 ኢየሱስ ክርስቶስ ንሱ ብምእማን ወይ ድማ ብእምነት ወይ ድማ ብወንጌል ናይ ምጽዳቕ ሓቂ ኣብዚ ክገልጽ ከሎ ንርኢ። ወይ ድማ ካብ ምዕራፍ 1 ስጋዕ ምዕራፍ 12 እንተ ደኣ ርኢና፣ ኢየሱስ ክርስቶስ ካብ ሰማያት ናብዚ ምድሪ ከም ዝመጸ፣ ንደቂ ሰባት ኩሎም ድማ ብሓጢኣቶም ምኽንያት ናብ ናይ ዘለኣለም ጥፍኣት ብምኻድ፣ ነዚ ድማ ንምድሓን ምእንቲ ክረኽቡ ኢየሱስ ክርስቶስ ናብዚ ምድሪ ከም ዝመጸ፣ ዕዳና ክንከፍሎ ስለ ዘይንኽእል፣ ብናቱ ሞት ጽድቂ ከም ንረክብ፣ ሃሌሉያ፣ ብእምነት ጽድቂ ከም ዝርከብ፣ ሃሌሉያ፣ ብእምነት ህይወት ከም ዝርከብ፣ ብእምነት ምድሓን ከም ዝርከብ፣ ብእምነት ሰባት ካብ ጸልማት ናብ ብርሃን ከም ዘምልጡ፣ ከም ዝድሕኑ፣ ብእምነት ብክርስቶስ ኢየሱስ ናይ እግዚኣብሔር መንፈስ ኣብኦም ከም ዝሓድር፣ ኣባ፣ ኣባ ዝብሎ መንፈስ እግዚኣብሔር ኣብ ህይወቶም ከም ዝነብር፣ እዚ ኩሉ ዘርዚሩ ጽሕፈልና እሞ ኣብ 12 ክኣቱ ከሎ ግን እንታይ ኢሉ ይጅምር? እምበኣርሲ ኣሕዋተይ ይብል። እዚ ኩሉ ክዛረብ ጸንሕ እሞ ናብ እምበኣርሲ ዝብል መጽእ። እንታይ ማለት እዩ? ነዚ ኩሉ ጎይታ ዝገበረልኩም ዘበለ ኩሉ ካብ ምዕራፍ 12 ግን ናብ ተግባር ፕራክቲካሊ እትነብርሉ ህይወት ካብዚ ናብዚ ክትሳገሩ ዝብል ቃል እዩ ዘሰምዓና። ስለዚ እምበኣርሲ ኣሕዋተይ ኢሉ ነቲ እግዚኣብሔር ዘዳለወሎም ነታ ምዕራፍ 12፣ 21 ቁጽርታት ዘለዋ ድማ ኣብ ኣርባዕተ መቒሉ ይነግረና። ኣብ ቁጽሪ 1 ሃዋርያ ጳውሎስ ኣብዚ ቃል እዚ ክዛረብ ከሎ፣ ንሕና ኣብ ቅድሚ እግዚኣብሔር ህያውን ቅዱስን ዝኾነ መስዋዕቲ ወይ ድማ እዘን ካብ ቁጽሪ 1 ስጋዕ 22 ኣምልኾ ዝብል እዩ ዘርእየና። እታ ቀዳመይቲ ምስ እግዚኣብሔር ዘለና ሕብረት ወይ ድማ ነቕርቦ መስዋዕቲ እዩ። ብድሕሪኡ ድማ ንእግዚኣብሔር እነገልግሎ ኣገልግሎት እዩ። ብድሕሪኡ ድማ ኣብ ኣካል ክርስቶስ ኮይንና ነካፍሎ ጸጋታት እዩ ዝነግረና። ኣብ መወዳእታ ድማ ብክርስቶስ ኮይንና ኣብ ሕብረት ኣምላኽ ጠጠው ክንብል ጥራሕ ዘይኮነ፣ ኣብ ደገ ድማ ንክርስቶስ ክንነብር እዩ ዝነግረና። ኣሜን። ስለዚ ኣምልኾ እዩ ዝነግረና። መጽሓፍ ቅዱስና እግዚኣብሔር ካብ ዘፍጥረት ስጋዕ ራእይ ዮሃንስ ብክርስቶስ ኢየሱስ ምስ ደሓና ህይወትና ናይ ኣምልኾ ህይወት ክኸውን እዩ ዝደልዮ። ኣሜን። ኣምልኾ ካብ ንትስእ ስጋዕ ንድቅስ ኩሉ ግዜ 24 ሰዓት እንነብሮ ናብራ ኣምልኾ እዩ። ሃሌሉያ። እዚ ብዛዕባ ናይ ኣምልኾ ናይ መዝሙር ክንምህረሉ ከለና ሼር እንገብሮ ቃል እዩ። ኣምልኾ ብሰለስተ ብኣርባዕተ መልክዕ ይግለጽ እዩ። ኣምልኾ ፕሮስካኖ ዝበሃል መልክዕ ይግለጽ እዩ። ሰባት ንእግዚኣብሔር ጻሕ ኢሎም ክወድቁ ከለኹም መንነቶም ክህቡ ከለዉ፣ ኣምልኾ ብኻልእ ላቴርዮ ንእግዚኣብሔር ብነገልግለሉ ኣገልግሎት ኩሉ ኣምልኾ እዩ። ሃሌሉያ። ንእግዚኣብሔር ብፍርሃት ከነገልግል ከነምልኾ ከለና ድማ ኩሉ ኣምልኾ እዩ። ድማ ህይወትና ብፍቕሪ ኣምላኽ ክትነብር ከላ ኣምልኾ እዩ። ስለዚ ሃዋርያ ጳውሎስ ኣብዚ ክነግረና ከሎ ኣብዚ ከርእየኩም ደልየ ዘለኹ፣ ዓላማ ናይዚ ቃል እዚ ናይዛ ምዕራፍ እዚኣ ሃዋርያ ጳውሎስ ካብቲ ናይ ዓለም ፍቓድ ናብቲ ናይ እግዚኣብሔር ዝኾነ ፍቓድ ክኣቱ፣ ካብቲ ናይ ዓለም ወይ ድማ ናይ ምድራዊ ዝኾነ ፍቓድ፣ ምምሳል ሓዲግና ናብቲ ናይ እግዚኣብሔር ሓሳብ ክንልወጥ ናብኡ ድማ ክንምለስ እግዚኣብሔር ኣብዚ ሃዋርያ ጳውሎስ ኣብዚ ሓሳቡ ይገልጸልና። እምበኣርሲ ኣሕዋተየ ስጋኹም ህያውን ቅዱስን ኣምላኽ ባህ ዘብል መስዋእቲ ትብል ቃል ሓዝዋ። መስዋእቲ ጌርኩም ከተቕርብዎ እዚ ቃል ብምንታይ? ብምሕረት ኣምላኽ። እንታይ እዩ እዚኣ ክዘልል ከሎ እታ ምሕረት ኣቐሚጥዋ ዘሎ እንታይ እዩ? እግዚኣብሔር ብክርስቶስ ኢየሱስ ኣብ ማእከልናን ኣብ ማእከልቲ ቁጥዓን ዘቐመጦ ናይ እግዚኣብሔር ሓቂ እንታይ ይበሃል? ናይ እግዚኣብሔር ርህራሄ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ፈውሲ ወይ ድማ ምድሓን ይበሃል። ሃሌሉያ። በዚ ምድሓን እዚ፣ በዚ ቅሬታ ዝተገብረልኩም ብኡ ኢኹም ንእግዚኣብሔር ህያው ኮንኩም ተገልግልዎ። ወይ ድማ ሃዋርያ ጳውሎስ ኣብ ኩሉ ምዕራፋቱ ክነግረና ከሎ፣ ዋላ ኣብ ኤፌሶን ክንመጽእ ከለና፣ ኣብ ካልእ መጽሓፍቲ ከነጽንዕ ከለና፣ ሃዋርያ ጳውሎስ ኣብ ኤፌሶን እንተ ደኣ ርኢና፣ ኣብ ሽዱሽተ ምዕራፋት መጀመርያ ቅድሚ ናብቲ ፕራክቲካል ዝኾነ ኣፕሊኬሽን ቅድሚ ምምጻእኹም ናብ ምዕራፍ 4፣ ምዕራፍ 1፣ 2፣ 3 ዝነግረና እንታይ እዩ? እግዚኣብሔር ብክርስቶስ ኢየሱስ ዝገበሮ ኣብ ህይወትና እዩ ዝነግረና። እግዚኣብሔር ብክርስቶስ ኢየሱስ ዝገበረልካ ሓቂ ድሕር ደይፈለጥካ ንእግዚኣብሔር ክትመላለስ ኣይትኽእልን ኢኻ። ኣሜን። ስለዚ ሎም መዓልቲ ሓደ ንሪኦ እንታይ እዩ? እግዚኣብሔር ብክርስቶስ ኢየሱስ ናብ ዝገበረልና ሓቂ ብትኽክል ከም ግቡእ ክንፈልጦ እሞ ናብቲ እግዚኣብሔር ዝመደበልና ሓቂ ሪፐንት ክንገብር ናብኡ ክንድይብ። ኣሜን። ካብቲ ዝወረድናዮ ዘበለ ክንድይብ ኢና ሎም መዓልቲ። ኣሜን። እግዚኣብሔር ይመስገን። ሃሌሉያ። ስለዚ ሃዋርያ ጳውሎስ ኣብዚ ዓላምኡ እንታይ እዩ? ካብዚ ፍቓድ ኣምላኽ ሓደ ፓርት የርእየና ወይ ድማ ዓለም ኣይትምሰሉ ዝብል ሓሳብ እዩ ዘርእየና ዘሎ ኣብዚ። ሃሌሉያ። ብዛዕባ ፍቓድ ኣምላኽን ብዛዕባ ፍቓድ ናይዚ ዓለም እዚኣ ፈላሊና ክንሪኦ እንተ ደኣ ኸና፣ ናይ እግዚኣብሔር ፍቓድ ዝብል ቃል፣ ሕፅር ኣቢለ ክገልፀልኩም፣ እሞ ናብቲ ሎም መዓልቲ ደልየ ዘለኹ ሓሳብ ግን ነዚ ኩሉ ምስ እግዚኣብሔር ብትኽክለኛ ሕብረት ክትነብር እንተ ደኣ ኣሊኻ ብክርስቶስ የሱስ ቃል ክትሕደስ ኣለካ። ንእግዚኣብሔር ብትኽክል ከተገልግሎ እንተ ደኣ ኾንካ በቲ ናይ እግዚኣብሔር ሓቂ ክትልወጥ ክትክእል ኣለካ። ንእግዚኣብሔር ኣብ ኣካል ክርስቶስ ከም ሓቂ ምስ ኣሕዋት ብፍቕሪ ብትሕትና ንክርስቶስ ዝመስል ህይወት ክትነብር እንተ ደኣ ደሊኻ መጀመርያ በቲ ናይ እግዚኣብሔር ዝኾነ ቃል ክትሕደስ ክትክእል ኣለካ። እንተ ደኣ ኣብ ዓለም ወፂኻ ድማ ናይ ክርስቶስ ኢየሱስ ብርሃን ኮንካ ክትግለጽ እንተ ደኣ ደሊኻ ብክርስቶስ ቃል ክትነብር ብክርስቶስ ቃል ክትልወጥ ክትጅምር ኣለካ። ገለገለ ሰባት ጸሎቶም ኣዝዩ ትሑት ዝኸውን መጀመርያ ኣብ ቃል እግዚኣብሔር ዝተባህለሎም ሓቂ ስለ ዘይፈልጡ እዮም። ገለገለ ሰባት እግዚኣብሔር ጨው ግበረኒ፣ እግዚኣብሔር ብርሃን ግበረኒ ይብሉ። ብክርስቶስ ኢየሱስ ኦረዲ ንስኻ ጨው ኢኻ። እንታይ ደኣ ሕጂ ክትግለጽ ጥራሕ እዩ ዘለካ? እንታይ ደኣ ንስኻ ናብ መቕረት ክትኣቱ እዩ ዘለካ? ንስኻ ብርሃን ኢኻ። እንታይ ደኣ ክትበርህ ክትደምቕ ኢኻ ዘለካ? ስለ ዘይትፈልጦ ግን ኣብ እግዚኣብሔር ቃል ዘሎ ሓቂ ከምቲ ኣብ ዓለም ከለኻ እነበርካዮ ህይወት ሒዝካ ናብ ደገ ብርሃን ክትከውን ትፍትን እሞ እቲ ዝግለጽ ሓቂ ኣይከውንን፣ መጽሓፍ ቅዱሳዊ ሓቂ ኣይከውንን። ስለዚ ምሕዳስ ዝብል ቃል ኢሎም መዓልቲ ዘካፍለኩም ግን፣ ፍቓድ ኣምላኽን ፍቓድ ዝዓለምን እዚኣ ዝብል ቁሩብ ክትንክፍ እየ። ፍቓድ ኣምላኽ ኩሉ ኣብ እግዚኣብሔር ኣብ ቃል ኣምላኽ ዘሎ ኩሉ ፍቓድ ኣምላኽ እዩ። ፍቓድ ኣምላኽ ዝብል ሓሳብ ብዙሓት ብዝተፈላለየ ነገር ክትርጉሞ ይኽእሉ እዮም። ሶቨሬን ዝኾነ ናይ እግዚኣብሔር ፍቓድ ኣሎ። እግዚኣብሔር ዝበሎ ዘበለ ኩሉ ኣብ ቃሉ ዝተፈጸመ ዘበለ ኩሉ ፍቓድ ኣምላኽ እዩ። እግዚኣብሔር ዝበሎ ዘበለ እየ ድብል ኣለኹ። ሰባት ኣብዚ ምድሪ እዚ ንገሊኦም ብዘይ ምድላዩ እግዚኣብሔር ባህ ከይበሎ ዝሃቦም ግዜ ኣሎ። ንኣብነት ዳዊት፣ ዮሴፍ፣ ኣብርሃም ዝወለዶ ውላድ ፍቓድ ኣምላኽ ዘይነበረ ነይሩ እዩ። እግዚኣብሔር ፍቓዱ ኣብ ዝነበሮ እዩ ኩሉ፣ እቲ ኮምፕሊት ዝኾነ ዝተፈጸመ ዘበለ እዩ ናይ እግዚኣብሔር ፍቓድ፣ ወይ ድማ ናብ ሓቂ፣ ናብቲ ናይ እግዚኣብሔር ሓሳብ ሰንተር ዝገበረ ዘበለ፣ እግዚኣብሔር ድማ ኣሚኑሉ ዝገበሮ ዘበለ እዩ ፍቓድ። ንኣብነት ኣብ መጽሓፍ ቅዱስና ፍቓድ ኣምላኽ ዘይመስሉ ነገራት ብዙሓት ንረክብ ኢና። ንኣብነት ሲድራቅ፣ ሚሳቅ፣ ዓብደኔጎ ኣብ ሓዊ ኣትዮም ፍቓድ ኣምላኽ ኣይመስልን። ስለዚ ፍቓድ ኣምላኽ በዚ ምድራዊ ወይ ድማ ንሕና ካልኩሌት ብንገብሮ ነገር ዘይኮነ ዲፋይን ዝኸውን፣ ፍቓድ ኣምላኽ እቲ እግዚኣብሔር ብዮንድ ናይቲ ኩነታት ጠሚቱ ዝረኣዮ እዩ እቲ ሓቂ። ኣሜን። ኢየሱስ ክርስቶስ ናብ መስቀል ክድይብ ከሎ፣ ክቕተል ክግረፍ ከሎ ፍቓድ ኣምላኽ ኣይመስልኒ፣ ነገር ግን ፍቓድ ኣቦ ክፍጽም እየ ኢሉ። እዚ ብርግጽ ኢየሱስ ክርስቶስ ዝሞተሉ ሓቂ ፍቓድ ኣምላኽ እዩ። ኣሜን። በዓል ሲድራቅ፣ ሚሳቅ፣ ዓብደነጎ ኣብ ሓዊ ክኣትዉ ከለዉ፣ በዓል ዮሴፍ ኣብ ጉድጓድ ክኣቱ ከሎ ኣይመስልኒ፣ ግን ናይ እግዚኣብሔር ፍቓድ እሱ እዩ። ሃሌሉያ። ናይ እግዚኣብሔር ፍቓድ ቃሉ ኩሉ እዩ። ናይ እግዚኣብሔር ፍቓድ ምድሓን እዩ። ናይ እግዚኣብሔር ፍቓድ ብርሃን ምርካብ እዩ። ናይ እግዚኣብሔር ፍቓድ ካብ ጸልማት ናብ ብርሃን ምውጻእ እዩ። ናይ እግዚኣብሔር ፍቓድ ቅድስና እዩ፣ ጽድቂ እዩ። ናይ እግዚኣብሔር ፍቓድ እዚ ኩሉ ኣብ መጽሓፍ ቅዱስ ዘሎ ሓቅታት ናይ እግዚኣብሔር ፍቓድ እዩ። ብዛዕባ ናይ እግዚኣብሔር ፍቓድ ስለ ዘይካፍለኩም ካብዝና ክዘልል። እዚ ዓለም ዝብሎ ሓሳብ ኣብ መጽሓፍ ቅዱስና ዓለም ዝብል ሓሳብ ብዙሕ ንረክብ ኢና። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለም ህይወት ምእንቲ ክረክብ እምበር ከይጠፍእስ ንወዱ በጃ ክሳዕ ዝብል ሰዓት እዚ ንዓለም፣ ኣብዚ ዓለም ዝብል ዘሎ ናይ ሰብ ምልክት ገይሩ ይዛረብ ዘሎ። ዓለም ዝብል ሰብ ሪፕረዘንት ገይሩ ኣሎ። ኣብ ዮሃንስ ኣብ ወንጌላት ክጽሕፍ ከሎ እዚ ከም ሰብ ተጠቒሙ ኣሎ። ዮሃንስ ኣብ መልእኽታቱ ክጽሕፍ ከሎ መልእኽቲ 1፣ መልእኽቲ 2፣ መልእኽቲ 3 ግን እዚ ዓለም ዝብል ሰለስተ ነገራት ክሕዝ ንሪኦ። ኣብ ቀዳማይ ዮሃንስ 2:15 ንዓለም ወይስ ነዛ ዓለም እዚኣ ዘሎ ኣይትፍተው፣ ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋ፣ ፍትወት ኣዒንቲ፣ ንብረት፣ ትዕቢት፣ እዚ ካብ ዓለም እምበር ካብ ኣቦ ኣይኮነን እናበለ ይነግረና። ኣብ ዘፍጥረት 3:1፣ ማቴዎስ 1:4 እውን እዚአን ሰለስተ ነገራት ንኣዳምን ንሄዋንን ክፍተኑ ከለዉ ንርኢ። ብዘን ሰለስተ ነገራት ንየሱስ ክርስቶስ እውን ኣብ ማቴዎስ ክፍተን ከሎ ንርኢ። ስለዚ እንታይ እዩ እዚ ዓለም ዝብል? ኮስሞስ ዝብል ቃል ከዓ ይዛረብ ድዩ? ኮስሞስ፣ እዚ ንሪኦ ኮስሞስ ወይ ድማ ብልጭልጭ ንዝብል ነገር እዩ ዓለም ዝብሎ። ስለዚ እግዚኣብሔር ካብዚ ዓለማዊ ዝኾነ ሓሳባት እዩ ክንወፅእ ደሊና ኣሎ። ምስ ምድሪ ዝተተሓሓዘ ንስጋ ወይ ድማ ትምኒት ባህ ዘብል ናይ መንፈስ ቅዱስ ዘይኮነ ብልጭልጭ ምድራዊ ሓሳብ፣ ግዜያዊ ሓላፊ እናበለ ዓለማውነት ዝኾነ ነገር ዘበለ ኩሉ ዓለም ዝብሎ ዝብል ትርጓሜ ሂብዎ ኣሎ። ስለዚ እግዚኣብሔር ምስቲ ኣብ ምድሪ ወይ ድማ ሓሙሽተ ህዋሳትና ዝትንክፎ ዝጭብጦ ግዜያዊ ዝኾነ ምድራዊ ዝኾነ ሰይጣን በቲ ናቱ ፕላን ናብዚ ምድሪ ዘውፅኦ ሓጢኣት ኢንፍሉወንስ ዝገብሮ ህይወት ኩሉ እንታይ ይበሃል? ዓለም ይበሃል። ስለዚ ካብዚ ምድራዊ ዓለም ናብቲ ናይ እግዚኣብሔር ሓሳብ ክንመጽእ እግዚኣብሔር ስለ ዝደለየ፣ ናብዚ ናይ እግዚኣብሔር ሓሳብ ክትመጽእ እንተ ደሊኻ ብክርስቶስ ኢየሱስ ድሒንካ እኮ ክነስኻ፣ ነገር ግን ኣብ ዓለማዊ ዝኾነ ህይወት ክትነብር ትኽእል ኢኻ። ምኽንያቱ ብናይ እግዚኣብሔር ቃል እንተ ደኣ ሪፎርም ዘይኮንካ፣ ብናይ እግዚኣብሔር ቃል ረኒው እንተ ደኣ ዘይኮንካ፣ ብናይ እግዚኣብሔር ቃል እንደገና ትራንስፎርም እንተ ደኣ ዘይኮንካ፣ እንታይ ኢኻ ትነብር? ብክርስቶስ ኢየሱስ ዝደሓነ ግን ቀደም ሰራቂ ድሕር ነይሩ ኣብ ስርቂ ይነብር። ቀደም ሓሳዊ እንተ ደኣ ነይርካ ኣብ ሓሶት ትነብር። ቀደም እንተ ደኣ መታለሊ ኮንካ፣ እዚ ኩሉ ሒዝካ ኣብ ኣካል ክርስቶስ ትነብር ማለት እዩ። That's why ኣብ ኣካል ክርስቶስ ዘይተለወጠ ሰብ ንርኢ። ስለምንታይ? ዝልውጥ ናይ እግዚኣብሔር ቃል ብመንፈስ ቅዱስ ናብ እግዚኣብሔር ብምእታው ነቲ ቃል እግዚኣብሔር ድማ ፕራክቲስ ብምግባር ህይወቱ እናተለወጠ ስለ ዝኸይድ ማለት እዩ። The same life ኣብ ዓለም ዝነበሮ ሰብ ኣብ ህይወቱ እንዳኾነ ይርኢ። ኣብ ህይወቱ ለውጢ ዝርኢ ውሑድ ሰብ ኮይኑ ኣብ ቤተ ክርስቲያን ትረክብ። ምናልባት ካብ 100% 10% ኣይከውን እዩ። ብሱዳን፣ ብግብፂ፣ ብዝተፈላለየ ክመፅእ ከሎ ናይ እግዚኣብሔር ትንቢት ኣለዎ። ግናኸ ኣብ ውድቀት ይነብር፣ ኣብ ስዕረት ይነብር፣ ኣብ ዝተፈላለየ ድኻም ይነብር። ኣብ ህይወት ብዓወት ብኣገልግሎት ክነብር ኣይትርእየን ኢኻ፣ ወይ ድማ ትኺሉ ናብ ላዕሊ ክድይብ ኣይትርእየን ኢኻ። ኣብ መንፈሳዊ ህይወት ዋላ ቀፂሉ እውን ኣገልግሎት እኮ ኣነ ሰብ ስለ ዘገልግል መንፈሳዊ ህይወቱ ዓብዪ ኢለ ኣይድምድሞን እየ ብምንም ተኣምር። ምኽንያቱ እግዚኣብሔር ደይሊ ንነብሮ ናብራ እዩ እምበር ኣገልግሎት ልዕሊኡ ዝሓለፈ ህይወት፣ መንፈሳዊ ህይወትካ ኣብ ውሽጣዊ ህይወትካ ምልዋጥ እቲ ህይወት ዝበሃል፣ ምልዋጥ ዝበሃል። ኣሜን፣ ሃሌሉያ። ስለዚ እግዚኣብሔር ሎም መዓልቲ ኣብ ህይወትና ክገብሮ ዝደሊ ነገር እንታይ እዩ እንተ ደኣ ኢልና፣ ምልዋጥ እዩ። ኣሜን። ሃሌሉያ። ስለዚ ናብቲ ናይ ሎም መዓልቲ ሓሳበይ ክመጽእ፣ እግዚኣብሔር ናብቲ ናቱ ሓሳብ ምእንቲ ክንመጽእ እግዚኣብሔር መጀመርያ ሓደ ክንሪኦ ዝደልዮ ነገር እንታይ ኣሎ? ብጎይታ ብኢየሱስ ክርስቶስ ዝደሓነ ሰብ ሓደ ዝኾነ ሽም ጸውዑለይ ኣብዚ ሚስተር ኤክስ ወይ ድማ እከለ ዝበሃል ሰብ ኣሎ። እዚ ሰብ እዚ መጀመርያ ኣርባዕተ ነጥብታት ክንሕዝ ይደሊ። ብጎይታ ብኢየሱስ ክርስቶስ ክንድሕን ከለና መጀመርያ ብመንፈስ ቅዱስ ዝተረትዐ ሰብ እዩ። ብድራማዊ መልክዕ ጌርና ንረኣዮ። መጀመርያ እቲ ብክርስቶስ ኢየሱስ ዝደሓነ ሰብ ኣብዚ ደው ከም ዝበለ ንረኣዮ። እግዚኣብሔር ሓሲቡሉ ዘሎ ሰብ ግን እዚ ሰብ እዚ እዩ። እዚ ብክርስቶስ ኢየሱስ ዝተለወጠ፣ ንእግዚኣብሔር ብክርስቶስ ኢየሱስ ዝደሓነ፣ ናብቲ እግዚኣብሔር ዝሓሰበሉ መደብ ዝኸይድ። ባይ ዘ ወይ፣ ሳክሰስ ዝበሃል ብዙሕ እኳ እንተተገልጸ ኣብዚ ምድሪ፣ ሳክሰስ ዝበሃል ኣነ ዲፋይን ክገብሮ ከለኹ ንፍቓድ ኣምላኽ ነይሩ ዝመውት ሰብ እዩ ሳክሰስ። ኣሜን። ድኾነ ይኹን ክትከውን ትኽእል ኢኻ፣ ነቲ ናይ እግዚኣብሔር ሓሳብ ከይነበርካ ድሕሪ ሜትካ ሳክሰስ ኣብ ህይወትካ ኣይከውን እዩ። ናይ እግዚኣብሔር ሓሳብ፣ እግዚኣብሔር ናብዚ ምድሪ እዚ ብክርስቶስ ኢየሱስ ቃል ብቃሉ ምስ ወለደና፣ በቲ ቃሉ ኣብ ውሽጡ ዘቐመጠልና ሓሳብ ነቲ ነገር እቲ ክንኮኖ እዩ ዝደልየና እምበር፣ እከለ ክኸውን ኣይተጸዋዕኹን፣ ንእከሊት ክትመስሊ ኣይተጸዋዕኽን፣ ነቲ እግዚኣብሔር ዝመደበልኪ ክትኮኒ ኢኺ ተጸዊዕኺ። ኣሜን። ንስኺ ክትጽልዪ ከለኺ ተኣምራት ክኸውን እዩ። ንስኺ ትንቢት ክትዛረብ ከለኺ ኩነታት ክልወጥ እዩ። ንስኻ ኣብ ነገራት ክትዛረብ ከለኻ እግዚኣብሔር ተኣምር ክገብር እዩ። ምኽንያቱ ንስኻ እከለ ኣይኮንካ፣ ንስኺ እከሊት ኣይኮንክን። ብኣኺ እግዚኣብሔር ክሰርሕ ይኽእል እዩ። ሃሌሉያ። 100 ዝኸውን ጃኬት እንተዝህልወኩምሲ እንታይ ትገብርዎ? ነገር ግን ጃኬት እንተደሃሊካ፣ ካናቴራ እንተደሃሊካ፣ ስረ እንተደሃሊካ፣ ጫማ እንተደሃሊካ፣ ኩሉ ድሕር ጌርካ ኮምፕሊት ትኸውን። ንስኺ ተድሊ ኢኺ፣ ንስኻ ተድሊ ኢኻ፣ ንስኺ ተድሊ ኢኻ። ኣሜን። ንስኺ ብጸሎት ክኸውን ይኽእል እዩ፣ ንስኻ ብትንቢት ክትከውን ትኽእል ኢኻ፣ ንስኻ ቃል ኣምላኽ፣ ንስኻ ሙዚቃ ክትከውን ትኽእል ኢኻ፣ ንስኻ ብመዝሙር፣ በቲ እተጸዋዕኻዮ ሓቂ ግን ደው ክትብል ከለኻ ኣብ ኣካል ክርስቶስ ለውጢ ይኸውን። ኣሜን። ሃሌሉያ። ስለዚ ንኻልእ ክንመስል ኣይተጸዋዕናን። ነቲ እግዚኣብሔር ቅድሚ ዘመናት ኣብ ህይወተይ ዝመደቦ፣ ቅድሚ እግዚኣብሔር ኢተርናል ዝኾነ፣ ሶቨሬን ዝኾነ፣ ዘላለማዊ ዝኾነ ምኽሪ እግዚኣብሔር ኣብ ህይወተይ ክግለጽ እየ ተጸዊዐ። እስከ በሉ ሃሌሉያ። ንናይ እግዚኣብሔር ምኽሪ እየ ተጸዊዐ። ንናይ እግዚኣብሔር ሓሳብ እየ ተጸዊዐ። ናይ እከለ ሓሳብ ኣይኮንኩን። ናይ እከለ ስለ ዝዝምር ንዑ ክጽዋዕ ኣይኮንኩን። ሳሙኤል መስል እየ ተጸዊዐ። ሳሙኤል ኮይነ ከዓ ክመውት እየ። ኣሜን። ሃሌሉያ። እከለ መሲልካ ኣይትሞትን ኢኺ። ነቲ እተጸዋዕኩሉ ሓቂ ኮንኪ ክትነብሪ፣ ንዕኡ ድማ ንእግዚኣብሔር ኣኽቢርክሉ ኢኺ ትሞቲ። ነቲ ዝተጸዋዕካሉ ደው ክትብል ኢኻ፣ ንዑ መሲልካ ድማ ክትሞት ኢኻ። ኣሜን። ዳዊት ድማ ኣብ ዘመኑ እንታይ ገይሩ ሓለፈ? ናይ እግዚኣብሔር ፍቓድ ኣገልጊሉ ሓለፈ። ሃሌሉያ። ነቲ ናይ እግዚኣብሔር ፍቓድ ኣገልጊልካ እምበር ናይ ሰብ ስራሕ ሰሪሕካ ኣይትሓልፍን ኢኻ። ኣሜን። ሃሌሉያ። ጎይታ ይመስገን። ሃሌሉያ። ስለዚ መጀመርያ መንፈስ ቅዱስ ነዚ ሓድሽ ብጎይታ ብኢየሱስ ክርስቶስ ዝኾነ ዮሃንስ 16:8 ይብለና፣ ንሱ ምስ መጸ ኸዓ ንዓለም ብዛዕባ ሓጢኣት፣ ብዛዕባ ጽድቂ፣ ብዛዕባ ፍርዲ ክረትዓ ይብለና። ብጎይታ ብኢየሱስ ክርስቶስ መጀመርያ ቃል ኣምላኽ ክስበኸካ ይኽእል እዩ። ብዝተፈላለየ መንገድታት ክትሰምዕ ትኽእል ኢኻ። ነገር ግን መጀመርያ ንስኻ ብመንፈስ ቅዱስ ኢኻ ትርታዕ። ብመጀመርያ ናብ ክርስቶስ ክመጽእ ከሎ ሓደ ሰብ ብመንፈስ ቅዱስ ዝርታዕ፣ ብድሕሪኡ ከዓኒ መንፈስ ቅዱስ ድማ ናብ ሓቂ ይመርሖ፣ ወይ ድማ መንፈስ ቅዱስ ብዙሕ ስራሓት ይሰርሕ። መንፈስ ቅዱስ ይረትዓካ፣ መንፈስ ቅዱስ ይዛረበካ፣ መንፈስ ቅዱስ ይመርሓካ፣ መንፈስ ቅዱስ ይምህረካ። ንስኻ ብዝርዳእካ መንገዲ መንፈስ ቅዱስ ናብ ህይወትካ ይመጽእ እሞ፣ እዚ ዘለኻዮ ሓቂ ጌጋ እዩ፣ እዚ ዘለኻዮ ሓቂ ትብሎ ዘለኻ ነገር ጌጋ እዩ። ስለዚ ኢሉ ናብ ሳልሳይ ምዕራፍ ክወስደካ ከሎ ድማ ንየሱስ ክርስቶስ ብልብኻ ምእንቲ ክትኣምኖ፣ እቲ ዘለኻዮ ሓቂ ሓቂ ኣይኮነን። እቲ እዚ ትኸዶ ዘለኻ መንገዲ ድማ መንገዲ ሞት እዩ። መንገዲ ህይወት ዝበሃል ክርስቶስ ኣለካ። እዚ ዘለኻዮ ርስሓት እዩ። እቲ ሓቂ ጽድቅን ዝኾነ ክርስቶስ፣ መንገድን ህይወትን ዝኾነ ክርስቶስ ኢሉ ናበይ የርእየካ? ናብ እከለ ደይኮነ፣ ናብ ኢየሱስ እዩ ዘርእየካ። ሃሌሉያ። ንሱ ሓቂ፣ ንሱ መንገዲ፣ ንሱ ህይወት ይብለካ። ነዚ ክርስቶስ ኢየሱስ ድማ ናብ ሮሜ 8 እንተ ደኣ ኸድና እንታይ ይብለና? እቲ ጽሑፍ ድማ ብኡ ዝኣምን ዘበለ ኣይሓፍርን፣ ሰብ ብልቡ ኣሚኑ ይጸድቕ ይብለና። ነዚ ክርስቶስ ኢየሱስ ምስ ተቐበልካ ድማ ጽድቂ ትረክብ ይብለና። ብድሕሪኡ ናብ ራብዓይ ምዕራፍ ክንሓልፍ ከለና ድማ፣ ኣብ ራብዓይ ድማ እንታይ ኢለካ? ብኣፍካ ትነግር። ሃሌሉያ። ነዚ ዝሰማዕኻዮ ሓቂ፣ ነቲ ካብ ዓለም ኣብ ጥፍኣት ዝነበርካሉ፣ ነገር ግን ብክርስቶስ ኢየሱስ ናብቲ ሓቂ ዝኾነ ህይወት ምእንቲ ክትሰጋገር ዝመርሓካ ዘሎ መንፈስ ቅዱስ፣ እቲ ዘድሕን ኢየሱስ እዩ እንዳበለ ንኢየሱስ የርእየካ። ምኽንያቱ ኣብ ወልድ መንፈስ ቅዱስ ኣብ ኤፌሶን ምዕራፍ 1 እንተ ደኣ ርኢና፣ ካብ 3 እንተ ደኣ ወሪድና፣ ተረዲእና፣ ምድሓንና ናይ እግዚኣብሔር ኣቦ፣ ናይ እግዚኣብሔር ወዲ፣ ናይ እግዚኣብሔር መንፈስ ቅዱስ ኣሰራርሓ እዩ። ስለዚ እግዚኣብሔር ኣቦ ንወዲ፣ ንኢየሱስ ክርስቶስ ንእግዚኣብሔር ኣቦ ከኽብር ካብ ሰማያት ፍቓድ እግዚኣብሔር ኣቦ ምስ ገበረ፣ ምስ ከደ፣ ናብ ሰማያት ምስ ከደ፣ መንፈስ ቅዱስ ድማ ናይ ኢየሱስ ክርስቶስ ፍቓድ እዩ ዝገብር። መንፈስ ቅዱስ ድማ ነቲ ሓቂ የርእየካ እሞ ዝተረትዐ ሰብ ትኸውን ወይ ድማ ነዚ ክርስቶስ እዚ ትቕበሎ። ሃሌሉያ። ኣኣምነካ ኣለኹ፣ ንስኻ መድሓኒ ኢኻ ኢሉ ካብ ጸልማት የምልጥ። ሃሌሉያ። ካብታ ግዜ እቲኣ ድማ ናይ እግዚኣብሔር መንፈስ ኣብ ህይወቱ ይኣቱ እሞ ሓድሽ ፍጥረት ይኾን። እዚ ድማ ኣብ ኤፌሶን 1 ካብ 3 ጀሚርና ኣብ ህይወቱ ይኸውን። ሃሌሉያ። ብሰማያት ዘበለ በረኸት ዝተባረኸ ይኸውን። ሃሌሉያ። ኣብ ኤፌሶን ዘሎ መጽሓፍ ጽቡቕ ጌርኩም ኩዒትኩም ኣንብብዎ። ሃሌሉያ። ብክርስቶስ ኢየሱስ ኣብ ሰማያዊ ስፍራ ዝባረኸና እግዚኣብሔር ዝተባረኽካ ትኸውን። ሃሌሉያ። ንሱ ቅድሚ ዘመናት ዝፈለጠካ፣ ንስኻ ጻድቕ ክትከውን፣ ሓጢኣት ዘይብልካ፣ ኣበር ዘይብልካ ምእንቲ ትኸውን፣ እግዚኣብሔር ብክርስቶስ ኢየሱስ ናብ ህይወት የሳግረካ። እዚ ህይወት ትረክብ። ሃሌሉያ። ብክርስቶስ ኢየሱስ ምድሓን ትረክብ ማለት ፍጹም ዝኾነ ሕድገት ሓጢኣት ትረክብ። ብክርስቶስ ኢየሱስ ዝኾነ ናይ እግዚኣብሔር ጸጋ ናብ ህይወትካ ይኣቱ። ሃሌሉያ። ብክርስቶስ ዝኾነ ዘበለ ኩሉ ኣብ ክርስቶስ ዘሎ ህይወት ናባኻ ይኣቱ። ወይ ድማ ዘዊ ዝበሃል ናይ እግዚኣብሔር ህይወት ትካፈል። ሃሌሉያ። ናይ እግዚኣብሔር ህይወት ትካፈል። ሃሌሉያ። ስለዚ እዚ ሕጂ ዝበልኩኹም ሰብ ብርግጽ ብክርስቶስ ኢየሱስ ዝደሓነ ሰብ ኣብዚ ኣሎ። ናይ እግዚኣብሔር ህይወት ዝተኻፈለ፣ ናይ እግዚኣብሔር ጽድቂ ዝተኻፈለ፣ ናይ እግዚኣብሔር ቅድስና ዝተኻፈለ፣ ናይ እግዚኣብሔር ምድሓን ዝተኻፈለ መብዛሕትኡ ሰብ ኣብ ቤተ ክርስቲያን ከምዚ እዩ። ድሒኑ ኣብ ኣካል ክርስቶስ ጠጠው ዝብል ሰብ እዩ። ነገር ግን ኣብ ቅድሜኻ ክብሪ ኣሎ እብለካ ኣለኹ። ሃሌሉያ። ኣብ ቅድሜኻ ናይ ዓወት ህይወት ኣሎ። ናይ እግዚኣብሔር ጸጋ ንኹሉ ስለ ዝኽእል። ኣሜን። እግዚኣብሔር ክጽውዓና ከሎ ከምቲ ዓንተይ ዝበልኩኹም መጀመርያ ክንሰርሕ ኣይኮነን ጸዊዕና። መጀመርያ ሓደ ነገር ክንገብር ኣይኮነን ጸዊዕና። ስለ ዘይንኽእል እኳ ኢና ብመሰረቱ እውን ኣብ ክርስቶስ ኢየሱስ ክንቅበሎ ነይርና። ኢየሱስ ክርስቶስ ኤፌሶን መጽሓፍ ዓንተይ ኣልዒለኩም ኣለኹም። ንሰለስተ ዝኾኑ ምዕራፋት እግዚኣብሔር ብክርስቶስ ኢየሱስ ካበይ ናበይ ከም ዘምጽኣና፣ ብክርስቶስ ኢየሱስ ካበይ ክብሪ ናበይ ክብሪ ከም ዘውደረና። ኣዳም ሓጢኣት ምስ ገበረስ ከም ዝወደቀ ይነግረና። ምውዳቕ ማለት ካብ ሓደ ቦታ ናብ ሓደ ምውዳቕ ዘይኮነሲ እግዚኣብሔር ዘዳለዎ ዓብዪ ክብሪ እግዚኣብሔር ንደቂ ሰብ ነይሩ። ካብቲ ዝኸበረ መወዳእታ ዘይብሉ ብናይ ሰባት ቋንቋ ዘይግለጽ ክብሪ ናብዚ ዝሓሰረ ነገር እዩ ወዲቑ ሰብ። እግዚኣብሔር ብክርስቶስ ኢየሱስ ገይሩ ድማ ካብቲ ናይ መጨረሻ ውርደት ዝነበረ ናብ ዝለዓለ ክብሪ ኣቲኻ ኣለኻ። ኣሜን። ሃሌሉያ። እስከ ደድሕረይ በሉ፣ ኣነ ዝደሓንኩ ሰብ እየ። ሃሌሉያ። ካብ ጸልማት ናብ ብርሃን ዝተሳገርኩ እየ። ናይ እግዚኣብሔር ጸጋ ዝተኸፈልኩ እየ። ናይ እግዚኣብሔር ሽም ዝተዋሃበኒ እየ። ናይ እግዚኣብሔር ሓይሊ ኣባይ ኣሎ። መንፈስ ቅዱስ መሕደሪ ኮይነ እየ። እግዚኣብሔር ዝጸውዓኒ ሰብ እየ። ናይ እግዚኣብሔር ኣገልጋሊ እየ። ሃሌሉያ። ኣብ ምድሪ ንብርሃን እየ ዘለኹ። ኣብ ምድሪ ንፈውሲ እየ ዘለኹ። ኣብ ምድሪ ንበረኸት እየ ዘለኹ። ኣሜን። ኣብዚ ምድሪ ንኸምኡ ከለኻ ወይ ድማ ከምዚ ኣብ ገላትያ ተጻሒፉልና ዘሎ ምዕራፍ 3፣ ሓደ ወዲ ንጉስ ከሎሲ ኣብ ትሕቲ ሓንቲ ሰራሕተኛ ኮፍ ዝብል ወዲ ንጉስ ክለሱ እኳ እዩ። ወዲ ንጉስ ምዃኑ ስጋዕ ዘይፈለጠ፣ ስጋዕ ዘይተረድኦ እንታይ ኮይኑ እዩ ዝነብር? ከም ባርያ ኮይኑ ዝነብር። ልክዕ ከምታ ሰራሕተኛ ኮይኑ ዝነብር። ዳሕራይ ግን ማቹር ክገብር ምስ ጀመረ፣ ኣነ ለካ ወዲ ንጉስ እየ፣ ኣብ ኣቦይ ዘሎ ኩሉ ስልጣን ናባይ ኣትዩ፣ ብክርስቶስ ኢየሱስ እቶም ዝኣመኑ ዘበሉ፣ ንየሱስ ዝተቐበሉ ድማ ውሉድ ካብ ስጋን ካብ ደም ዘይኮነ ካብ ኣምላኽ ከም ዝተወልዱ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ዝተኻፈልኩ ሰብ እየ ለካ ኢሉ ክትንስእ ይጅምር። ኣሜን። ሎም መዓልቲ ምትንሳእ እዩ ኣብ ህይወትካ። ኣሜን ዶ? ኣብ መንፈስካ ምትንሳእ ክኸውን እዩ፣ ምብርባር ክኸውን ይብል ኣለኹ። ቃል እግዚኣብሔር ኣብ ውሽጢ መንፈስካ ክኣቱ ሎም መዓልቲ ከም ናይ ኤርምያስ ኣብ ውሽጥኻ ዝነድድ ሓዊ ሎም መዓልቲ ክነድድ እዩ። ምንዳድ ክኸውን ይብል ኣለኹ። ድድቅስ ሰብ ኣብዚ ቦታ እዚ ኣይክህሉን እዩ። ሃሌሉያ፣ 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 ሃሌሉያ። ሓዊ ኣብ ነፍሲ ወከፍኩም ሎም መዓልቲ ክኣቱ እዩ። ሃሌሉያ። ካብ ዝደቀስኩምሉ ትባረበሩሉ ሓይሊ። ሃሌሉያ። ገሌኻ ወንጌል እንዳሰበካ ብዙሓት ሰባት ትምንዝዓሉ ሓይሊ እዩ። ሃሌሉያ። ሎም መዓልቲ ክኸውን ይብል ኣለኹ። ሎም መዓልቲ ክኸውን ይብል ኣለኹ። ተኣሲርካ ተሓላሊካ ኣይክትነብርን ኢኻ። ተጸጋጊዕካ ኣይክትነብርን ኢኻ እብል ኣለኹ። ከምዚ ናይ ዓድና ብብሽክለታ ተጓራቢትካ ትኸይድ ዘለኻ ኣይክኸውን ይብል ኣለኹ። ሎም መዓልቲ ርእስኻ ክትክእል ኢኻ። ሃሌሉያ። ናባኻ ዝመጽእ ተመን ዘበለ ሓወይ፣ እከለ እከለ ጸልየለይ ዘይኮነ፣ ባዕልኻ ክትጽሊ ክትጅምር ኢኻ። ናባኻ ዝመጹ ኣትማን ክትረግጾም ኢኻ እብል ኣለኹ። ናባኺ ዝመጽእ ሓይሊ ሕማም ክትሰብርዮ እብል ኣለኹ። ናብ ህይወትካ ዝመጽእ ኣርዑት ዘበለ ክትሰብሮ ኢኻ። ኣብ ቤተሰብካ ንስኻ ፈውሲ ክትከውን ኢኻ። ዝተኣስሩ ክፍትሑ እብል ኣለኹ። ናብ ቤተሰብካ ለውጢ ኢኻ እብል ኣለኹ። ንምድሪ ፈውሲ ኢኻ እብል ኣለኹ። ሃሌሉያ። ፈውሲ እየ በሉ። ሃሌሉያ። ንከተማ ቶሮንቶ ፈውሲ ኢኻ እስኻ። ንከተማ ቶሮንቶ መድሃኒት ኢኻ። ንከተማ ቶሮንቶ መድሃኒት ኢኺ። መድሃኒት ኢኺ። መድሃኒት ኢኻ እብል ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። I am mature, I will be somebody tonight. ሃሌሉያ፣ ሃሌሉያ። ሎም መዓልቲ ክትንስእ እየ በለ። ሃሌሉያ። ከም ቆልዓ ኣይክመላለስን እየ በሉ። ሃሌሉያ። ከም ቆልዓ ኣይክመላለስን እየ። ሎም መዓልቲ I know my stand and I came to my position. ሃሌሉያ። ናብቲ እግዚኣብሔር ብክርስቶስ ዝጸውዓኒ ፖዚሽን መጽየ በሉ። ሃሌሉያ። ንባርያይ ዳዊት ድማ ቀባእኹ። ኣበይ? ኣብቲ መንፈሳዊ ፖዚሽን። ናብቲ መንፈሳዊ ፖዚሽነይ ክምለስ እየ በሉ። ሃሌሉያ። ናብቲ መንፈሳዊ ቦታይ ክምለስ እየ። ሃሌሉያ። ናብቲ መንፈሳዊ ቦታይ ክምለስ እየ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ስለዚ ፍጹም ምድሓን ዝረኸብካ ሰብ ኢኻ። ፍጹም ምድሓን ዝረኸብና ሰባት ኢና፣ ግና ኣብ ዘለናዮ ኣይክንመላለስን ኢና። ኣመን። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ። መስዋእቲ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ። ሎም መዓልቲ ብምሕዳስ ሓሳባተይ ክልወጥ እየ በሉ። ሃሌሉያ። ብምሕዳስ ሓሳባተይ ክልወጥ እየ። ሃሌሉያ። ሓሳባተይ ክቕየር እዩ ሎም መዓልቲ። ምርዳእይ ክልወጥ እዩ ሎም መዓልቲ። ኣንደርስታንዲንግ ክልወጥ እዩ። ሃሌሉያ። ኣብ እግዚኣብሔር ዘለካ ኣጠማምታ ክልወጥ እዩ ሎም መዓልቲ። ገለገለ ሰብ ካብቲ ኣብ ዝዓበናሉ ዝተፈላለዩ ኦርቶዶክስ ኔርና ክንከውን ንኽእል ኢና፣ ካቶሊክ ኔርና ክንከውን ንኽእል ኢና፣ ካብ ዝተፈላለየ ምስላም እውን እስልምና እውን ዝነበርና ክንከውን ንኽእል ኢና። እቲ ሒዝናዮ ዝመጻና ካልቸር፣ ሒዝናዮ ዝመጻና ኣተዓባብያ፣ ሒዝናዮ ዝመጻና ምርዳእ፣ እሱ ሒዝና ስለ ንቕጽል ንእግዚኣብሔር በትኽክል ኣይንርድኦን ኢና። ኣብ እግዚኣብሔር ዘለካ ትኽክል ምልከታ ወይ ድማ ኣብ እግዚኣብሔር ዘለካ ትኽክል ኣጠማምታ ድሕር ዘይተሓደሰ ኩሉ ግዜ ጌገኛ ኢኻ ትኸውን። ሓንቲ ምስክርነት ነዊሕ ዓመታት ትገብር ዝሰማዕኹዋ፣ ካብ ህፃንነታ ኣቢዩዝ እንዳኾነት ስለ ዝዓበየት፣ ናብ ጎይታ ናብ ኢየሱስ ክርስቶስ ምስ መጸት እውን ንእግዚኣብሔር ንነዊሕ ዘመናት ትፈርሖ ነይራ። ከምዚ ዝተሃራረም ዝቕጥቅጥ እዩ ዝመስላ ነይሩ። ኣብ ኩሉ ህይወትኩም እስከ እትውዎ እዚ ከዓኒ፣ ምናልባት ኣብ ካልቸርና፣ ኣብ ኣተዓባብያና፣ ኣብ ከባቢና፣ ኣብ ዙርያና ሒዝናያ ዝመጻና ከምኡ ክንቅጽል ኣይኮነን። ናይ እግዚኣብሔር ፍቓድ ከምቲ ዓንተይ ዝበልኩኹም ከምዚ ሰብ ዝሓስቦ ኣይኮነን። ናይ እግዚኣብሔር ፍቓድ ጽሩይን ቅዱስን ዝኾነ ፍሉይ ዝበለ እዩ። ናይ እግዚኣብሔር ፍቓድ የማን ኣይኮነን። ናይ እግዚኣብሔር ፍቓድ ጸጋም ኣይኮነን። ከምቲ ንኢያሱ ዝተባህሎ ንጸጋም ኣይተግልስ፣ ንየማን እውን ኣይተግልስ። ናይ እግዚኣብሔር ፍቓድ ስፔሻል እዩ። ምስ ዝኾነ ይኹን ከተራኽቦ ኣይትኽእልን ኢኻ። እግዚኣብሔር ናብ ክብሪ ክወስዶ እዩ ክበሃል ከሎ ኣብ ጉድጓድ ይስንደው እሞ ናይ እግዚኣብሔር ፍቓድ ኣይመስለካን እዩ። ምኽንያቱ እንታይ እዩ? ንስኻ ትሓስቦ ናይ እግዚኣብሔር ፍቓድን ንሕና ሒዝናዮ ዝመጻና ናይ እግዚኣብሔር ፍቓድ ስለ ዝፈላለ ማለት እዩ። ኣብ መጽሓፍ ቅዱስና ምሕዳስ ዝብል ቃል ብምንታይ ተርጒምዎ ኣሎ? ወይ ብእንግሊዝኛ እንተ ደኣ ደሊኹም ሜታሞርፎሲስ። እዚ ኣብ ሳይንስ ትመሃሩ ሰባት ሜታሞርፎሲስ ምልዋጥ ማለት እዩ። ትራንስፎርም፣ ምናልባት ኣብ ናይ ስታይ ተማሂርና ኣለና፣ ኣብ ናይ ሳይንስ ካብ ፑፓ ላርቫ እንዳበለ ወይ ድማ ኣብ ትግርኛ ኣንበጣ ደጎቦ እንዳበለ ዝትርጉሞ ማለት እዩ። ትራንስፎርም ምዃን፣ ምልዋጥ ዝብል ትራንስፎርሜሽን፣ ሪፎርሜሽን፣ ሪኒዋል ዝብል ቃል እዩ ዝጥቀም። ኣብ ትግርኛ እንተ ደኣ ኣምጺናዮ ኸዓ ኣብ መጽሓፍ ቅዱስና ካብ ዘፍጥረት ስጋዕ ራእይ ዮሃንስ እቲ ምሕዳስ ዝብል ቃል ብብዙሕ መልክዑ ክንርኢ ንኽእል ኢና። ሕዳሰ፣ ምንቕቓሕ፣ ምፍዋስ ወይ ድማ ፈውሲ ምርካብ፣ ፍጹም ፈውሲ ምርካብ ሎም መዓልቲ ክኸውን ይብል ኣለኹ። ትንሳኤ ምርካብ ሎም መዓልቲ ትንሳኤ ክኸውን እዩ። ለውጢ ምግባር፣ ምቕያር ወይ ድማ ምቕናዕ፣ ካብቲ ዝጎበጥካዮ ምቕናዕ፣ ምርኮኻ ምምላስ፣ ምርኮኻ ምምላስ ጥራሕ ዘይኮነ፣ ኬድካ ድማ ምብዝባዝ። ሃሌሉያ። ክምለስ ጥራሕ ዘይኮነ፣ ብዮንድ ክትከውን። ሃሌሉያ። ናብቲ መዓልታት ጉብዝናኻ ምምላስ፣ ዝተበልዐ ዘመናትካ እንደገና ምትንሳእ እዩ። ሃሌሉያ። ምሕዳስ፣ ፍጹም ናብ ምዃን፣ ፍጹም ናብ ናይ እግዚኣብሔር ሓርነት ስጋዕ ትወጽእ ምዃን። ሃሌሉያ። ብሰይጣን ትእሰር፣ ብዓለም ትእሰር፣ ብኹነታት ትእሰር ዘይኮንካ፣ ካብዚ ፍጹም ዝኾነ ሓርነት ወጺእኻ፣ ፍጹም ንእግዚኣብሔር ብሓርነት ተገልግለሉ ኣትሞስፌር ናብኡ ከእትወካ ዝደሊ እግዚኣብሔር። ኣሜን። ሃሌሉያ። ክሕድሰና ክብል ከሎ ቃል ኣምላኽ እናተሓደስና እናተለወጥና ክንምለስ ከለና ብክርስቶስ ኢየሱስ ፍጹም ዝኾነ ሓራ ዝኾነ ነፃ ዝኾነ ኣእምሮ፣ ነፃ ዝኾነ ህይወት ይህልወና እሞ ንእግዚኣብሔር ፍጹም ዝኾነ ትራንስፓረንት ዝኾነ ህይወት ንነብር። ሃሌሉያ። ንእግዚኣብሔር ጥራሕ ዝነብር ህይወት፣ ንእግዚኣብሔር ጥራሕ ዝተገዘ ህይወት፣ ንክርስቶስ እናመሰለ ጥራሕ ዝኸይድ ህይወት ንነብር። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ስለዚ በዚ ዓይነት እዚ ቃል ገይሩ ይትርጉሞ ኣብ መጽሓፍ ቅዱስና። ስለዚ ሎም መዓልቲ ምሕዳስ የድልየኩም ድዩ? ሎም መዓልቲ ምቕናዕ የድልየኩም ድዩ? ሎም መዓልቲ ምትንሳእ የድልየኩም ድዩ? ሎም መዓልቲ ደው ምባል የድልየኩም ድዩ? ሎም መዓልቲ ዝተበልዓኩም ዘመናት ኩሉ ክሕደስ የድልየኩም ድዩ? ሎም መዓልቲ ናብቲ እግዚኣብሔር ዝመደበልኩም በረኽቲ ክድይቡ የድልየኩም ድዩ? ሎም መዓልቲ ናብቲ ናይ ዘበን ጉብዝናኹም ክትምለሱ የድልየኩም ድዩ? ሰይጣን ዝበልዖ መዓልታትኩም ክምለስ የድልየኩም ድዩ? ሎም መዓልቲ ሃሌሉያ። ኣሜን። የድልየና እዩ ሎም መዓልቲ። ኣሜን። ሃሌሉያ፣ ሃሌሉያ። እግዚኣብሔር ከምኡ ክገብር ይብል ኣለኹ። ደድሕሪ እዚ ቃል ዝዛረቦ ዘለኹ ናይ እግዚኣብሔር ጸጋ፣ ናይ እግዚኣብሔር ቅብኣት ኣብ ህይወትኩም ክኣቱ እዩ ሕጂ ይብል ኣለኹ። እንዳተዛረብኩ ኣብዚ ቃል እዚ ኣብ ህይወትካ ዝልውጥ ሓይሊ ኣሎ ይብል ኣለኹ። ምኽንያቱ ናይ እግዚኣብሔር ቃል እንታይ ይብለና? ካብ ክልተ ዝኣፉ ሰይፍ ይበልሕ። ኣካላትካ ስጋዊ ፊዚካሊ ኣይኮነን ጥራሕ ዝበጽሕ። እዚ ናይ ባዮሎጂ፣ ሳይኮሎጂ፣ ሳይካትሪስት ቃል ኣብ ኣእምሮኻ ክኣቱ ይኽእል። ናይ እግዚኣብሔር ቃል ግን ስጋ ብኣንጉዕኻ እዩ ዝኣቱ። ናይ እግዚኣብሔር ቃል መንፈስካ ይበጽሕ፣ ነፍስኻ ይበጽሕ፣ ስጋ ኣብ ውሽጢ ኣትዩ ይሰርሕ እዩ ናይ እግዚኣብሔር ቃል። ኣሜን። ኢየሱስ ክርስቶስ ከኣ እንታይ ኢሉ? ቃለይ ድማ ህይወት መንፈስ እየን። እዚ ቃል እዚ ክንገር ከሎ ኣብ ህይወትካ መንፈስ እዩ ዝኣቱ። ሃሌሉያ። እዚ ቃል እዚ ክንገር ከሎ ኣብ ህይወትካ ህይወት እዩ ዝኣቱ። ኢየሱስ ንሱ ሰላም እዩ። ሰላም ኣለዎ ዘይኮነ፣ ሰላም እግዚኣብሔር ኣብ ህይወትካ ይገዝእ። ሃሌሉያ። ካልእ ክገዝኣካ ሳዕ ዘይብሉ። ሃሌሉያ። ኮንትሮል ይገብረካ። ኣሜን። ካብ ዝኾነ ይኹን ነገር ፍጹም ሓራ ክትከውን ኢኻ ብክርስቶስ ተጸዊዕካ። ብሓርነት ሰይጣን ናብ ዘይረኽበካ ቦታ እናኣተኻ ወንጌል ክትሰርሕ ተጸዊዕካ ኣለኻ። ሰይጣን ናብ ዘይረኽበካ ከምቲ ጳውሎስ ዝብሎ፣ ሃሌሉያ፣ ብእግዚኣብሔር ዝተረኽበ ሰብ ሰይጣን ኣይረኽቦን እዩ። ሃሌሉያ። ንእግዚኣብሔር ኩሉ መዓልቲ ዝተረኸብካ ሰብ ኢኻ ንስኻ። ኣብ ናይ ጸሎት ህይወትካ፣ ኣብ ናይ ኣምልኾ ህይወትካ ትነብር እንተ ደኣ ኾንካ ብሰይጣን ኣይትርከብን ኢኻ። ብሰባት እውን ድምፂ እንተ ደለኣኽልካ ኣይትርከብን ኢኻ። ብሰይጣን እውን ኣይትርከብን ኢኻ። ብእግዚኣብሔር ዝተረኸብካ ሰብ ኢኻ። ኣብ ናይ እግዚኣብሔር ሓሳብ ትመላለስ ኢኻ። ናይ እግዚኣብሔር ሓሳብ ኮንትሮል ዝገበረካ ሰብ ኢኻ። ሰይጣን ኣይረኽበካን ይብል ኣለኹ። ሃሌሉያ። ጸላኢ ኣይረኽበካን እዩ። ንዓኺ ዝተሰርሐ መሳርሒ ኣይጠቅምን ይብል ኣለኹ። ኣይጠቅምን ይብል ኣለኹ በኢየሱስ ክርስቶስ ሽም። ምኽንያቱ ነፍስኹም ምስ ክርስቶስ እንታይ ኮይና ኣላ? እስከ በልዎ። ተሰዊራ ኣላ። ሃሌሉያ። ኣሜን። እግዚኣብሔር ክንሕደስ ወይ ድማ ክንዕረ ዝደለዮ ወይ ድማ ሪፎርም ክንከውን ዝደልየና ሰብ ወይ ድማ ፍጥረት ኩሉ ሪፎርም እንተ ደኣ ኮይኑ ድሕር ደይ ተሓዲሱ ኤግዚስት ክገብር ኣይክእልን። ትማሊ ናብ ሎም መዓልቲ ዘውግሕ ከይደቀሰ ዝመፀ ሰብ ኣሎ ድዩ? እስከ ምልክት የርእየኒ። ከይደቀሰ ዝመፅእ ሰብ የለን። ምኽንያቱ ስለ ዝደቀስካ ንሎም መዓልቲ እንታይ ኮንካ ኣለኻ? You are recovered, you are refreshed ማለት እዩ። The next ድመፅእ ኣብ ህይወትካ ምእንቲ ክትነብር፣ ክትግለጽ፣ ክትሕደስ ኣለካ። ቅድሚ ዝተወሰነ ዓመታት እዚ ገዛ ተሰሪሑ ተዘይሕደስ ከምዚ ምስ ረኣናዮ ዲና? ኩሉ ይኣርግ እዩ። ስለዚ ኣርግ ኩሉ ግዜ ምሕዳስ የድልየካ። ኣብ ጸሎትካ ምሕዳስ፣ እስከ ሎም መዓልቲ ኣብ ጸሎተይ ምሕዳስ የድልየኒ ኣሎ እስከ በሉ። ኣብ ኣምልኾይ ምሕዳስ የድልየኒ ኣሎ። ኣብ ኣገልግሎተይ ምሕዳስ የድልየኒ ኣሎ። ናይ ጸሎት ግዜ ምሕዳስ የድልየኒ ኣሎ። ናይ ቃል ኣምላኽ ግዜ ምሕዳስ የድልየኒ ኣሎ። ምስ ኣሕዋት ዘለኒ ሕብረት ምሕዳስ የድልየኒ ኣሎ። ኣብ ኣምልኾይ ምስ እግዚኣብሔር ሕብረት ምሕዳስ የድልየኒ ኣሎ በሉ። ሃሌሉያ። ኣብ ኩሉ ኩርናዕ ናይ ህይወትኩም እግዚኣብሔር ሎም መዓልቲ ምሕዳስ ዝገብር እዩ። ስፒሪቹዋል ምሕዳስ ዝገብር እዩ። ፊዚካል ምሕዳስ ዝገብር እዩ። ስጋኹም ከይተረፈ እግዚኣብሔር ብፈውሲ ክሕድስ እዩ። ፋይናንስኩም ክሕድስ እዩ እግዚኣብሔር። ኣብ ኩሉ ምእታው ምውፃእኹም ምሕዳስ ዝገብር እዩ። ሃሌሉያ፣ ሃሌሉያ። ምቕናዕ ክገብር ይብል ኣለኹ በኢየሱስ ክርስቶስ ሽም። ሃሌሉያ። ግዜ ስለ ዘይብለይ ቀልጢፈ ከይደ ብዛዕባ ነፍሲ ወከፍ ክዛረብ እኮ ደስ ምበለኒ ግን። ሃሌሉያ። ኣብ ዘፍጥረት 1:1 እንተ ደኣ ርኢና ናይ እግዚኣብሔር ቃል ናይ መጽሓፍ ቅዱስ ዘጽንዑ ሰባት ጽቡቅ ገይሩ ይርድኦም እዩ። ብዙሕ ግዜ ቃል ኣምላኽ ክካፍል ከለኹ ዘካፍሎ ቃል እንተ ደኣ ሃልዩ ኩሉ ግዜ ካብ እንታይ ድወስዶ? ካብ ምዕራፍ 1፣ ምዕራፍ 2፣ ምዕራፍ 3 እዩ። ምኽንያቱ እግዚኣብሔር ካብ ዘፍጥረት እስካዕ ራእይ ዮሃንስ ኣብ ቃሉ ኣቐሚጥልና ዘሎ ዘበለ ነገር ኩሉ ካብ ምዕራፍ 1፣ ምዕራፍ 2፣ 3 ዘፍጥረት ፍጹም ኣይወፅን እዩ። እግዚኣብሔር ዝፈጠረሉ ኣፈጣጥራ፣ እግዚኣብሔር ዝስርሐሉ ፍጥረት ወዲ ሰብ፣ ወዲ ሰብ ብምንታይ ሓጢኣት፣ ብምንታይ ሰይጣን ከም ተሓበለ፣ እግዚኣብሔር ቅድሚ ሓጢኣት ንሓዳር ብኽቡር ከም ዘዳለዎ፣ ከም ዝሰርሖ፣ ናይ ኩሉ ፈጣሪ ምዃኑ፣ ናይ ኩሉ ፕላን ዘውፅእ ከም ዝኾነ፣ ሰብ ድማ ናብ ሓጢኣት ከም ዝወደቐ ኣብኡ ኣብቲ ዘፍጥረት ይነግረና። ልክዕ ኣብኡ ድማ ሰብ ምስ ወደቐ ድማ ደበሎ ገይሩ ሸፈኖም ይብለና እሞ፣ እቲ ካብ ዘፍጥረት ስጋዕ ራእይ ዮሃንስ ዘሎ ኩሉ ንሪኦ ኣብዚ ሰለስተ ምዕራፍ ንረኽቦ። ናይ ሰብ ውድቀትን ብክርስቶስ ኢየሱስ ብደሙ ምድሓኑ ንረኽቦ ኢና። ቅድሚ ናብዚ ምኻድና ግን ኣብ ዘፍጥረት 1 ኣምላኽ ብመጀመርታ ሰማይን ምድርን ፈጠረ ዝብል ቃል ኣሎ። እግዚኣብሔር መጀመርያ ንሰማይን ንምድርን ክፈጥር ከሎ ሰማይን ሰማያትን ወይ ድማ ኣብቲ ናይ እንግሊዝኛ ሄቨንስ እዩ ዝብሎ፣ ሰማያት ኩሉ ክፈጥር ከሎ ብድሕሪኡ እንታይ ገይሩ? ኣርባዕተ ነጥቢ ገይሩሉ። ንዕኡ እንታይ ገይርዎ? ኮምፕሊት ገይርዎ። ሃሌሉያ። ፍጹም ገይሩ እዩ ሰሪሕዎ። ጽሬት ዘለዎ ገይሩ እዩ ሰሪሕዎ። ኣበር ዘይተረኽቦ ገይሩ እዩ ሰሪሕዎ። ጎደሎ ዘይብሉ ገይሩ እዩ ሰሪሕዎ። ጸልማት ዘይብሉ ገይሩ እዩ ሰሪሕዎ። ኣሜን። ብድሕሪኡ ግን ካብታ ቁጽሪ 1 ኣርባዕተ ነጥብን ኣብ ቁጽሪ 2ን ማእኸል ሰይጣን ናብዚ ምድሪ እዚ ሓጢኣት ሒዙ ወይ ድማ ኣብ ህዝቅኤል ንረኽቦ ንኽእል ኢና። ሰይጣን ከም ዝወደቐ፣ ብትዕቢቱ ከም ዝወረደ ካብቲ ዝነበሮ ምስ በዓል ሚካኤል፣ ምስ በዓል ገብርኤል ልክዕ ዝኸውን ሓይሊ ዝነበሮ ወይ ድማ ስልጣን ዝነበሮ እኳ ክነሱ ንእግዚኣብሔር ዝዝምር ዕንዱር ዝነበሮ ናይ ሙዚቃ መሳርሒ ዝተዳለወሉ ንእግዚኣብሔር ዘምልኽ ዝነበረ ካብ ኣምልኾ ከም ዝወደቐ ንረክብ እሞ ብድሕሪኡ ኣብ ቁጽሪ 2 ክንርኢ ከለና ምድሪ በረኻ ነይራ ይብለና። እግዚኣብሔር በረኻ ኣይሰርሕን፣ ጥራያ ድማ ነበረት። እግዚኣብሔር ጥራይ ኣይገበረን፣ ጸልማት ድማ ነበረ ይብለና። ጸልማት ኣይገበረን እግዚኣብሔር። እዚ ኩሉ ሰይጣን ምስ ወደቐ ናብዚ ምድሪ ዝመጸ ኩነታት እዩ። ኣብዚ ምዕራፍ፣ ኣብ ምዕራፍ 1 ካብ 1 ናብ 2 ናይ ሰይጣን ውድቀት ንርኢ። ኣብ ምዕራፍ 3 ድማ ሰይጣን ናብቲ፣ እቲ ዝወደቐ ሰይጣን ድማ ንሰብ ከውድቖ ከሎ ንርኢ። ኤኒወይስ፣ እግዚኣብሔር ነዚ ኮምፕሊት ዝገበሮ ካብዚ ጀሚሩ ኩሉ ካብቲ ዝነበሮ ስፍራ ከም ዝወረደ ንርኢ፣ ወይ ድማ ከም ዝተበላሸወ፣ ከም ዝረስሐ ኢና ንርኢ። ዳትስ ዋይ እዩ እዚ ኩሉ ንሪኦ ፍጥረት ክሕደስ ዘድልዮ። ምኽንያቱ ሓጢኣት ዝበሃል ናብዚ ምድሪ ምስ መጸ ነቲ እግዚኣብሔር ዝፈጠሮ መልኣኽ ጥራሕ ዘይኮነ ሓጢኣት ገይሩ፣ ነቲ ሰብ ጥራሕ ዘይኮነ እዚ እግዚኣብሔር ዝፈጠሮ ፍጥረታት ኩሉ ከም ዝረስሐ ኩሉ የርእየና። ኣብ ራእይ ዮሃንስ 21 ክንርኢ ከለና ግን እግዚኣብሔር ሓድሽ ሰማይ፣ ሓድሽ ምድሪ ከም ዝገበረ፣ ንኹሉ ድማ ሓድሽ ገበሮ ክንብል ንርኢ። ኣሜን። ነዚ ኩሉ ሓድሽ ዝገብረሉ ግዜ ክመጽእ እዩ። ስጋዕ እሱ ድመጽእ ግን ኩሉ ግዜ እንታይ ኾንካ ኢኻ ትነብር? እንዳተሓደስካ ኢኻ ትነብር። ስጋዕ ሽዑ ግን እንታይ እንዳኾንና ኢና ንነብር? ኩሉ ግዜ እንዳተሓደስና ኢና ንነብር። ኣሜን። ኣብ ሮሜ 5:12 እንታይ ይብለና? ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ምድሪ ሓለፈ ይብለና ኣብ ቆሮንጦስ 1:18፣ 21። ስለዚ ድማ ከምቲ ሞት ብሓደ ሰብኣይ ዝመጸ፣ ናብኡ ድማ ብትንሳኤ ሙታን ሓደ ሰብኣይ ይመጽእ ይብለና። ኣብ ዘፍጥረት 3:6 ድማ እታ ሰበይቲ ሓጢኣት ብምግባር ከም ዘጀመረቶ ይነግረና። ኣብ ሮሜ 18 ድማ ከምዚ ይብለና፣ 22፣ ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸዓ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። ፍጥረት ንርእሱ ድማ ካብ ባርነት ጥፍኣት፣ ፍጥረት ኩሉ ማለት እዩ፣ ካብዚ ናይ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁርን ቅልውላው ከም ዝሓዞ ንፈልጥ ኣሎና ይብለና። ስለዚ ናይ ኣካል ክርስቶስ፣ እዛ ኣካል ክርስቶስ ድማ ኣብ ምንታይ እያ ደላ? ሕጂ ኣብዚ ምድሪ እያ ደላ። እዛ ኣካል ክርስቶስ ትበሃል ድማ ንሕና፣ ንስኻ፣ ኩላትና ኢና። ሓቂ? ፍጥረት ኩሉ ኣብ ቅልውላው እዩ ደሎ። ፍጥረት ኩሉ ተሳዒሩ ወዲቑ እዩ ደሎ። ንሕና ድማ ኣብዚ ፍጥረት ዝወደቐ ኢና ዘለና። ስለዚ እዚ ፍጥረት እዚ ኩሉ ዝወደቆ ወይ ድማ ምድሪ ጥራያ ነይራ፣ በረኻ ነይራ፣ ባዶ ነበረት ይብለና። ፍጥረት ኩሉ ተበላሹ። ፍጥረት ጥራሕ ደይኮነ፣ ወዲ ሰብ ድማ ተበላሹ። ብክርስቶስ ኢየሱስ ከምቲ ዓንተወይ ዝበልኩኹም፣ ሓደ ሰብ ወንጌል ምስ ሰምዐ ናብ ክርስቶስ ዝመጻሉ መንገዲ ድማ ተዘራሪብና። ስለዚ ኣብ ናይ ሰብ ክንመጽእ ኢና ሕጂ። ምኽንያቱ እግዚኣብሔር ብክርስቶስ ኢየሱስ ገይሩ እዚ ኩሉ እኳ እንተኾነ ንኹሉ ምእንቲ ክዕርዮ ቅድሚ 2000 ዓመታት ይኸውን እግዚኣብሔር ኣምላኽና ንሓደ ወዱ ኢየሱስ ክርስቶስ ልኢኽልና። ኣሜን። እዚ ዝዓበየ ተስፋን ኩሉ ግዜን ክስበኽ ዘለዎ ሓቂ እዩ። ኣሜን። ናይ ኢየሱስ ክርስቶስ ቀዳማይ ምጽኣት ወይ ድማ ርእሱ ናብዚ ምድሪ እዚ ኣብ ክንድቲ ናይ ደቂ ሰባት ኩሉ፣ ናይ ደቂ ሰባት ኩሉ ሓጢኣት ተሸኪምካ ኣብ መስቀል ጠጠው ምባል ዝኸብድን እግዚኣብሔር ክገድፈካን ዝኸብድን ነገር የለን። ላማን ሰባቕታኒ፣ ኤሎሄ ኤሎሄ ላማን ሰባቕታኒ ዝበለሉ ኢየሱስ ክርስቶስ ወይ ድማ መከራና ኩሉ ዝወሰዶ ወሲዱ ድማ ኩሉ ፈጺሙ ድማ እንታይ ዝበለሉ፣ ተተለስታይ ዝበለሉ፣ ኮምፕሊት ገይሩ ዝፈጸመሉ። ሃሌሉያ። ቅድሚ 2000 ዓመት ንሱ ብዝሰርሖ ስራሕ ድማ ንሕና በዛ ሓጻር ዝኾነት ቃል ዓንተወይ ዝበልክዎም ብምእማን መንፈስ ቅዱስ ባዕሉ ረቲዑ ናብቲ ሓቂ ብምምጻእ ህይወትና ናብ ምሕዳስ መሰምፀ ካብቲ ግዜ እቲ ጀሚሩ ብጎይታ ብኢየሱስ ክርስቶስ ኮይንና ዝደሓና ሰባት ኮይንና ኣለና። ኣሜን። ሃሌሉያ። ከምኡ ምስ ኮና ብድሕሪኡ ክንነብሮ ዘለና ኣብ መዝሙር 103:5 እንታይ ይብላ? ንድሌትኪ ብጽቡቕ ነገር ዘጽግብ ንእስነትኪ ድማ ከም ንስሪ ዝሕድስ ይብለና። ነፍስና መዓልቲ መዓልቲ ምሕዳስ የድልያ ኣሕዋተይ። ነፍስና መዓልቲ መዓልቲ በቲ ናይ እግዚኣብሔር ቃል ክትሕደስ ኣለዋ። ምኽንያቱ ኣብ ውሽጢ ነፍሲ ናይ ሰብ ኩለንተና እዩ፣ መንፈስ፣ ነፍሲ፣ ስጋ እዩ። ነፍሲ ክንብል ከለና ኣብ ነፍስና እንታይ ኣሎ? ፍልጠት ኣሎ። ኣብ ነፍስና እንታይ ኣሎ? ስምዒት ኣሎ። ኣብ ነፍስና እንታይ ኣሎ? ፍቓድ ኣሎ። ብናይ እግዚኣብሔር ቃል ነቲ ፍልጠትና እንተ ደኣ ዘይመሊእናዮ፣ ነቲ ርድኢትና፣ ነቲ ፍቓድና ድማ ነቲ ናይ እግዚኣብሔር ሓቂ ነቲ ቃሉ ዝመልኣና ክንእዘዝ ኣብ ህይወትና እንድሕር ዘይፈቐድና ህይወትና ክልወጥ ኣይክእል። ስለዚ ሎም መዓልቲ እውን እግዚኣብሔር ብቓሉ ንነፍሰይ ብሽም የሱስ ይሓድስ እስከ ንበል። ሃሌሉያ። ብቓሉ ገይሩ ትራንስፎርም ይግበር። ሃሌሉያ። ፍልጠተይ ካብቲ ትማሊ ዝነበርክዎ ከምኡ ኣይክነብርኒ፣ ብዝተወሰነ ናይ እግዚኣብሔር ቃል ናይ እግዚኣብሔር ብርሃን ናብ ህይወተይ ስለ ዝመፀ ፍልጠተይ ተሓዲሱ እዩ ንበል። ሃሌሉያ። ፍልጠትካ ክሕደስ እዩ፣ ምርዳእካ ክሕደስ እዩ፣ ፍቓድካ ክሕደስ እዩ። ካብቲ ኩሉ መዓልቲ ፍቓደይ ፍቓደይ ንብሎ ናብቲ ናይ እግዚኣብሔር ፍጹም ፍቓድ እንዳተለወጥና ክንከይድ ኢና። ናብቲ ናይ እግዚኣብሔር ፍቓድ ዝኾነ፣ ናብቲ ናይ እግዚኣብሔር ሓቂ ዝኾነ፣ ናብቲ ናይ እግዚኣብሔር ጽድቂ ዝኾነ እንታይ እንዳኾንና ኢና ንኸይድ? እንዳተለወጥና ኢና ንኸይድ። ስለዚ ነፍስና ድማ ከም መዓልቲ መዓልቲ እንታይ እንዳኾነ ትኸይድ? ከም ንስሪ እንዳተሓደሰት ይኸድ። ኣብ መጽሓፍ ቅዱስና ልዕሊ 32 ግዜ ንስሪ ዝብል ቃል ንረክብ ኢና። ንስሪ ዝበሃል ፍጥረት ኣብ ሰማያት ዝበርር ኮይኑ ኣብ ኤርትራ ዘሎ ድዩ የለን ኣይመስለንን። ኣብ ዝተወሰነ ሃገራት እዩ ዘሎ፣ በዚ ምዕራባውያን ሃገራት ንረክብ ኢና። ልዕሊ 32 ዝኸውን ግዜ ንስሪ ዝብል ኣብ መጽሓፍ ቅዱስና ንረኽቦ። እዚ ንስሪ ድማ ኣብ ብዙሕ ናይ ቤተ መንግስቲ ድዩ ኣብ ብዙሕ ስልጣኖም ኣብ ዝገልጹ ስእልታት ንረኽቦ ኢና። ምኽንያቱ ንስሪ ብባህርያቱ ወይ ድማ ብመንነቱ ኣዝዩ ካብዞም ኩሎም እንስሳታት ኣብ ሰማያት ዝበሩ ፍልይ ዝበለ መንነት ስለ ዘለዎ፣ ከምቲ ኣንበሳ ኣብ ምድሪ ፍልይ ዝበለ መንነት ዘለዎ፣ ኣብ ሰማያት ኣብ ኣየራት ኣብ ኣየር ዝነፍር ድማ ንስሪ ፍልይ ዝበለ ባህሪ ዘለዎ። ንስሪ እንተ ደኣ ኣጽኒዕኹም ካልእ መዓልቲ ሼር ገብረኩም እኽእል እየ። ብዛዕባ ንስሪ እንተ ደኣ ኣጽኒዕና፣ ንስሪ ኣብዚ ምድሪ ካብ 20 ስጋዕ 30 ዓመት ይነብር እንተ ደኣ ኣብ በረኻ ኮይኑ ማለት እዩ። ኣብ ገዛኻ እንተ ደኣ ባዕልኻ ተዕብዮ ኮንካ ድማ ልዕሊ 50 ዓመት ከም ዝነብር ይንገረሉ። ፍርቂ ዓመት ናይ ንስሪ ኩሉ ኣካላቱ ይኣርግ እዩ። እንዳኣረገ ይኸይድ። እዚ ኣፉ፣ ነዊሕ ኣፉ ጸላእቱ ዝሃርመሉ ይኣርግ፣ ጽፍሩ ይኣርግ፣ ኩሉ ይኣርግ እዩ። ካብኡ ኣብ ሓደ ከውሒ ከይዱ እንዳተጋጨወ ድማ እቲ ኣካላቱ ስጋዕ ነፃ ባዶ ዝኸውን ነቲ መንገፍገፍቲ ኩሉ የውፅኦ፣ እቲ ፅፍሩ ይቆርፅ፣ እንዳሃረመ የልግሶ፣ ስኑ እዛ ኣብ ኣፉ ደላ ከይተረፈት የልግሶ። ብድሕሪኡ ድማ ዝተወሰነ ግዜያት ኣብ ማይን ጎቦን ኣብ ዘለዎ ስፍራ ተሓቢኡ ካብኡ እናተመገበ ረፍረሽ ኮይኑ ከምዚ ብቓል ኣምላኽ ተሓዲስና እንደገና ንወፆ ናይ ምሕዳስ ሓይሊ እንደገና ድማ ካብ ዘለዎ ወፂኡ ዝበርር እንስሳ እዩ። ሎም መዓልቲ ድማ ንእስነትኩም ክሕድስ እግዚኣብሔር፣ ነፍስኹም ክሕድስ እዩ። ሃሌሉያ። ሎም መዓልቲ ነፍሲ ነፍሲ ወከፍ ክሕደስ እዩ። ሃሌሉያ። ነፍሲ ነፍሲ ወከፍ ካብቲ ትማሊ ዝነበርናዮስ ብዝተለወጠ ህይወት ክንሕደስ ኢና። ኣሜን። ኣብ ካልኣይ ቆሮንጦስ 4:16-17 ድማ እንታይ ይብለና? ናይ ሰብ መንፈስ እውን ኩሉ መዓልቲ ይሕደስ እዩ። ኣሜን። እንታይ ይብለና? ነቲ ሸዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ሙሉእ ረዚን ክብሪ የዳልወልና እዩ እሞ፣ ነቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጣዊ ኣብ ጸጽባሕ ይሕደስ ኣሎ። ውሽጣዊ ሰበይ ሎም መዓልቲ እውን ክሕደስ ይበሉ። ሃሌሉያ። My inner man is gonna transform today. ሃሌሉያ። ሎም መዓልቲ ውሽጣዊ ሰበይ ክሕደስ እዩ ንበል። ሃሌሉያ። ውሽጣዊ መንነተይ ሎም መዓልቲ እውን ክሕደስ እዩ። ሃሌሉያ። ከምቲ ትማሊ ዝነበርካዮ ኣይክትህሉን ኢኻ ብል ኣለኹ ሎም መዓልቲ። ሃሌሉያ። ዝተለወጠ ነገር ተሸኪምና ክንምለስ ኢና ናብ ቤትና። ኣሜን። ሃሌሉያ። ኣብ ኢሳያስ 40:29 እውን ኣንተ ወይ ዘለዓልክዎ፣ ንድኹም ሓይሊ ይህብ፣ ንስኑፍ ድማ ብርታዐ ይውስኽ። ሃሌሉያ። እዚ ሓይሊ እዚ ካብ እግዚኣብሔር ዝርከብ ንመንፈስና ድማ ዘልዕል ሓይሊ እዩ። ምኽንያቱ ኣባጽሕ ይደኽሙ ሰንከልከል ይብሉ፣ መንእሰያት ድማ ይደኽሙ ሰንከልከል ይብሉ፣ እቶም ንእግዚኣብሔር ዝጽበይዎ ስለ ዝብል። እዚ ሓይሊ እዚ ካብ እግዚኣብሔር ዝርከብ ሓይሊ እዩ። ኣሜን። ካብ እግዚኣብሔር ዝርከብ ሓይሊ ሎም መዓልቲ ክልቀቐልካ እዩ። ካብ ዘለኻ ክትንስእ ኢኻ ብል ኣለኹ። ካብ ዝኣተኻዮ ጉድጓድ ከይተረፈ በሎኽ ኢልካ ክትወፅእ ኢኻ ብል ኣለኹ። ሃሌሉያ። እዚ ናይ ሰብ ሓይሊ ኣይኮነን፣ ወይ ድማ humans power ኣይኮነን። This is God's power that changed your life. ኣሜን። ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣብ ቃል ኣምላኽ ዘሎ ሓቅታት ኩሉ ግዜ ክንምርምሮ የድልየና እዩ ኣሕዋተይ። ኢየሱስ ክርስቶስ ኣብዚ ምድሪ ኣገልጊሉ ምስ ሓለፈ፣ ኩሎም ብድሕሪኡ ዝነበሩ ደቀ መዛሙርቲ መብዛሕትኦም ሞይቶም፣ ብድሕሪኡ ግን ዝተረፈ መን እዩ? ዮሃንስ እዩ። ዮሃንስ ድማ ራእይ ዮሃንስ ዝጸሓፈ ንሱ ምዃኑ ይንገር። መጽሓፍ ቅዱስ፣ ወንጌል ዮሃንስ ከም ዝጸሓፈ፣ መልእኽታት ከም ዝጸሓፈ ይንገረሉ። ኣብ ራእይ ዮሃንስ እንተ ደኣ ርኢና፣ ካብቲ ዮሃንስ ዝሞተሉ ግዜያት ወይ ድማ እቲ መጽሓፍ ዝተጻሕፈሉ ግዜ ድሕሪ 98 ዓመት ምዃኑ ይንገር። ወይ ድማ እታ ቤተ ክርስቲያን ን40 ዓመት ዝኸደሉ ኣብ መንጎ ናይ 40 ዓመት ኢና ንርኢ። ኣብዚ ግን ክንርኢ ከለና ዮሃንስ መልእኽታቱ ክጽሕፍ ከሎ፣ እዘን ብክርስቶስ ኢየሱስ ዝደሓና ሓያላት ዝበሃላ ዝነበራ ኣብ ኤሽያ ዝነበራ ኣብያተ ክርስቲያናት ካብቲ ዝነበረኦ ወዲቐን ኢና ንርኢ። ገሊአን ደኺመን፣ ገሊአን ድማ እቲ ዝነበረን እምነት ገዲፈን፣ ዝነበረን ፍቕሪ ገዲፈን፣ እቲ ዝነበረን ናይ እግዚኣብሔር ዝነድድ ዝነበረ ኣብ ህይወተን ኩሉ ገሊአን ክደኽማን ክሕለላን ከለዋ ሸውዓተ ዝኾነ ኣብያተ ክርስቲያን ንሪአን። ሎም መዓልቲ ምሕዳስ የድልየካ ኣሎ ክብለካ ኣለኹ። ሎም መዓልቲ ንቶሮንቶ ምሕዳስ የድልያ ኣሎ። ሎም መዓልቲ ንመንፈስና ምሕዳስ የድልያ። ሃሌሉያ። ኩሉ ኩርናዕ ናይ ህይወትኩም ክሕደስ ይብል ኣለኹ። ናይ ጸሎት ህይወትኩም ምስ እግዚኣብሔር ዘለኩም ሕብረት ክሕደስ እዩ። ሃሌሉያ። ከምቲ ዓንተወይ ዝበልናዮ መጀመርያ ምስ እግዚኣብሔር ዘለካ ኣምልኾ፣ ምስ እግዚኣብሔር ዘለካ ጸሎት ሎም መዓልቲ ክሕደስ እዩ። ሃሌሉያ። ሕብረትካ ሎም መዓልቲ ክሕደስ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ድሓለፈ ዓርቢ፣ ድሓለፈ ሰንበት ፓስተር ከካፍለና ከሎ ከምቲ ዓንተወይ ፍጹም እየ ዝነገረና። ሽዑ ዝነበረ ዓርቢ ኣነ ቃል ኣምላኽ ደካፍሎም ነይረ፣ ኣብዚ ንጽሊ ኢና ሓዲርና። ሽዑ ዘካፈልናዮ ኩሉ ፓስተር ሰቢኽዎ ኣብዚ። ምስ ጸሎት ዝተሓሓዝ ነገራት ኢና ተማሂርና። ነገር ግን እግዚኣብሔር ነዚ ቃል እዚ ሎም መዓልቲ ሼር ቅድሚ ምግባር፣ ቅድሚ ናብ ጸሎት ምኻድና ክንሕደሶ ዘለና ፓርት ኣብ ህይወትና እንታይ እዩ እግዚኣብሔር ኢለ እንዳጸለኹ ከለኹ እዚ ሓሳብ እዚ ዝረኸብኩ እዩ። ኣሜን። እንተ ደኣ ብቓል ኣምላኽ ዘይተለወጥካ ጸሎትካ ከም ፍቓድ ኣምላኽ ኣይከውን ይብል ኣለኹ። እንተ ደኣ ብቓል ኣምላኽ ዘይተለወጥካ ህይወትካ ከም ቃል ኣምላኽ ኣይከውን እዩ። እንተ ደኣ ብፍቓድ ኣምላኽ ትራንስፎርም ዘይኮንካ ጸሎትካ ናይ እግዚኣብሔር ቃል ኣይከውን እዩ። ኣምልኾኻ ናይ እግዚኣብሔር ቃል ኣይከውን እዩ። ስብከትካ ናይ እግዚኣብሔር ቃል ኣይከውን እዩ። ናብራኻ ከም ናይ እግዚኣብሔር ቃል ኣይከውን እዩ። ከም ናይ እግዚኣብሔር ሰብ ኮንካ ኣይክትመላለስን ኢኻ ኣብዚ ምድሪ። ብቓል ኣምላኽ እንተ ደኣ እንዳተለወጥካ ኮንካ ከም ናይ ኣምላኽ ሰብ ኢኻ ኣብዚ ምድሪ ትመላለስ። እግዚኣብሔር ሪፕረዘንት ከም ዝገበሮ ኢኻ ትመላለስ። ኣብ ዘመነይ ኩሉ ሓደ ካብ ዝጠቐመኒ ነገር እንተ ደኣ ነጊረኩም፣ እግዚኣብሔር ኣብ ዘመነይ ኩሉ ንእግዚኣብሔር ብምንባር ንእግዚኣብሔር ብምምሳል እዩ ዘመነይ ክሓልፍ ዝጥምቶ ነገር። ኣሜን። ንኻልእ ዝጥምቶ ነገር የለን። ስለዚ ንፍቓድ እግዚኣብሔር ክገብር እዩ ናተይ ኣሳይመንት። ናይ እከለ፣ ናይ እከሊት ከገልግል ኣይኮንኩን ናይ እግዚኣብሔር ፍቓድ። ኣሜን። ናይ እግዚኣብሔር ፍቓድ ክትገብር እዩ ኣሳይመንትኻ። ኣሜን። ሃሌሉያ። ዝተዋህበካ ኣሳይመንት ድሕር ዘይትፈልጦ ኮንካ እንታይ ኢኻ ክትገብር? ቤተ ክርስቲያን ኩሉ ግዜ ንዘምር ንጸሊ ክትብለካ ጥራሕ ትጽበ? You have to know what the will of God in your life. ናይ እግዚኣብሔር ቃል፣ ናይ እግዚኣብሔር ፍቓድ by the way ኣብ ክልተ ይኽፈል እዩ። ጀነራል ዝኾነ ናይ እግዚኣብሔር ፍቓድ ኣሎ፣ ስፐሲፊክ ዝኾነ እግዚኣብሔር ኣብ ህይወትካ ክትኮኖ ዘለካ ነገር ንዓኻ እዩ እግዚኣብሔር ዝዛረበካ፣ ንዓኻ እዩ ድመርሓካ። ብዛዕባ መዝሙር ክንመሃር ከለና ሓደ ሓደ ግዜ ዝብሎም ነገር እንታይ ኣሎ? ኣብ ኢዮብ ብለይቲ መዝሙር ይህብ እግዚኣብሔር ይብል፣ ወይ ድማ ፍልጠት ይህብ፣ ወይ ድማ ጥበብ ይህብ ዝብል ቃል ኣሎ። እግዚኣብሔር መዝሙር ኣምፂኡ ኮፍ ኣይብለልካን እዩ። እግዚኣብሔር እንታይ ይህበካ? መፅሓፍ ቅዱስ ይህበካ። ካብ መፅሓፍ ቅዱስ ፍሒርካ ካብ መዝሙር ትረክብ፣ ካብ መፅሓፍ ቅዱስ ፍሒርካ ናይ እግዚኣብሔር ፍቓድ ትረክብ፣ ካብ መፅሓፍ ቅዱስ ፍሒርካ ኢኻ እግዚኣብሔር ኣብዚ ምድሪ ክትኮነሉ ኢሉ መዲብዎ ደሎ ረኺብካ ንዑ ትነብር። ኣሜን። You have to know your assignment። እዚ እንተ ደኣ ትፈልጡ ኾንኩም ንጸሎት ዳጎይኹም ምጹ ክትበሃሉ ኣየድልየኩምን እዩ። ባይብል ስተዲ ክዳሎ ከሎ ኣበይ ኢልኩም ባዕልኹም ኢኹም ትጎዩ እምበር ሰባት ከጉይኹም ኣይትጽበዩን ኢኹም። እንተ ደኣ ተሓዲስና ግን ጸሎት ኢና ንደሊ። እንተ ደኣ ተሓዲስና ግን እግዚኣብሔር ዝመደቦ ክብሪ ከም ዘሎ ነዚ ክብሪ ዝናፊቐ እየ ዝመጽእ። ሕብረት ኣብቲ ናይ እግዚኣብሔር ኣሕዋት ሓቢሮም ኣብ ዘለውሉ ናይ እግዚኣብሔር በረኸትን ህይወትን እንተ ደኣ ሃልዩሲ እንታይ ገድሽኒ እየ ገዛይ ድዕጾ ዳጎይ ኸየ ድመጽእ ኣብቲ በረኸት ዘለዎ ክወስድ። ኣሜን። ናብ ቤት እግዚኣብሔር ንኽድ ምስ በሉንሲ ሓዘንኩ ድዩ ድብል? መዓስ እቲ ሓጎስ ዝመጽእ? ሰሙን ሙሉእ እኳ እዩ ኣብ ውሽጥኻ ክነድድ ዝቕኒ። ኣሜን። ሓጎስ ኣብ ውሽጥኻ ክነድድ ይቕኒ። ሃሌሉያ። ከምቲ ዓንተ ወይ ዝበልኩኹም ክርስትና ብፍቕሪ ክርስቶስ ይጅምር። ኣብ ክርስቶስ ዘለካ ናይ ምስ ክርስቶስ ዘለካ ምትሕሓዝ ወይ ድማ ብፍቕሪ ክርስቶስ እንተ ደኣ ነዲድካ ንኻልእ ድዙዝ ኣይክትከውኒ ኢኻ ብለካ ኣለኹ። ብክርስቶስ ኢየሱስ ፍቕሪ ኢሎም መዓልቲ ምንዳድ ይኹነልኩም። ሃሌሉያ። ናይ እግዚኣብሔር ፍቕሪ ኣብ ውሽጥኹም ይንደደ፣ እንደገና ከም ብሓድሽ ይተሓደሰ። ከምቲ ንቤተ ክርስቲያን ኤፌሶን ዝተባህለ ሎም መዓልቲ ዝሞተ ነገር ኣባኻ ኣይርከብን እዩ፣ ህይወት ዘለዎ ጥራሕ እዩ ዝርከብ ይብል ኣለኹ። ፍቕሪ እዩ ዝርከብ። ሃሌሉያ። ዝነድድ ሓዊ እዩ ዝርከብ። ሃሌሉያ። ካብ ፍቕሪ ተላዒልካ ከተገልግል። ሃሌሉያ። ሰብ ገዲድካ ዘይኮነ ካብ ፍቕሪ ተላዒልካ ተገልግል። ካብ ፍቕሪ ተላዒልካ ትጎይ ንእግዚኣብሔር ተገልግል። ሃሌሉያ። ኣሳይመንት ክወሃበኒ ሰብ ኣይጽበን እየ ኣነ። ኣብ ኩሉ ዘመን እየ ዝብለኩም ደሎ። ኣሳይመንት ቤተ ክርስቲያን ክትበኒ ኣይጽበን እየ። ኣገልግሎት ክጅምር ከለኹ ጀሚረ ቤተ ክርስቲያን እየ ዝሓጽብ ነይረ፣ ሽንቲ ቤት እየ ዘጸርግ ነይረ። I don't have anybody to talk to me about the church because God gave me his will። ናይ እግዚኣብሔር ፍቓድ ገና ናብ ክርስቶስ ክመጽእ ከለኹ ጀሚረ እዚ ተረዲእኒ። ሃሌሉያ። ናይ እግዚኣብሔር ነገር እንተ ደኣ ተረዲእካ ንኻልእ ሰብ ኣይትጽበን ኢኻ። ዝጎደለ እናረኣኻ ባዕልኻ ትገብር። ዝጎደለ እንዳተረዳእካ ኣብ ቤተ ክርስቲያን ኢኻ ትኣትው። ሃሌሉያ። ዝተኣስሩ ባዕልኻ ተሲእኻ ዝተኣስሩ ኣለዉ ከይደ ክጽልየሎም እየ። ኣብ ሆስፒታል ዘለዉ ሰባት ኣለዉ ከይደ ክጽልየሎም እየ ትብል። ሃሌሉያ። ቤተ ክርስቲያን ኣብዚ ነገር ዝጎድል ኣሎ፣ ኣብዚ ነገር እዚ ክገብር እየ ትብል። ሃሌሉያ። ነቶም ዘገልግሉ ኣእዳወይ ክህብ እዮም እየ ትብል። ሃሌሉያ። ሙሴ እንተ ደኣ ሃልዩ ኣብ ጎኑ ኮይነ ኣእዳው ክድግፍ እየ። ሃሌሉያ። ሃሌሉያ። በዚ ክትለዓሉ ጸልይ ኣለኹ በኢየሱስ ክርስቶስ ስም። በዚ ኣብ ነፍሲ ወከፍኩም ምልዓል ይኹን በል ኣለኹ። ኣምልኾኹም ሎም መዓልቲ ይተሓደስ፣ ኣገልግሎትኩም ይተሓደስ፣ ናይ ጸሎት ህይወትኩም ይተሓደስ፣ ምስ ኣካል ክርስቶስ ዘለኩም ነገር ይተሓደስ፣ ምስ እግዚኣብሔር ቨርቲካሊ ይተሓደስ፣ ሆሪዞንታሊ ምስ ሓወይ ይተሓደስ በሉ፣ ምስ ሓፍተይ ይተሓደስ፣ ምስ መራሕተይ ይተሓደስ፣ ምስ ኣገልገልቲ ይተሓደስ። ኣብ ስርሐይ ክኸዱ ከለዉ ብጎይታ ዘይደሓኑ ሰባት ይተሓደስ። ሃሌሉያ። ግብረ ሃዋርያት 21 ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ ይብለና። ሃሌሉያ። ዘመን ምቕናዕ በኢየሱስ ክርስቶስ ስም ሎም መዓልቲ ኣብ ህይወትና ምቕናዕ ኮነ። ሃሌሉያ። ምቕያር ኮነ። ዝጎበጠ ናብ ምቕናዕ መጸ። ሃሌሉያ። ትዊስት ክገብር ኢሎም መዓልቲ። ሃሌሉያ። ዝጎበጠኩም ነበረ ዘበለ ነገራት ሎም መዓልቲ ክቐኒዕ። ሃሌሉያ። ምቕናዕ ክኸውን እዩ። ሃሌሉያ። ምቕናዕ ክኸውን እዩ። ዝተዓጸወኩም ነገር ናብ ምኽፋት ክመጽእ እዩ። ሃሌሉያ። ናብ ምቕናዕ ክመጽእ እዩ። ሃሌሉያ። ኣሜን። እንዳዘለልኩ ከይደ እምበር ግዜ ተወዲእኒ ዘሎ። ሃሌሉያ። ምሕዳስ ዘድልዩና ነገራት ሓደ ሓደ ነገራት ክዛረብ እሞ ክንውድእ ኢና። ሃሌሉያ። ኣብ ድጓዓ ኤርምያስ 5:21 እንታይ ይብለና? ጎይታዬ ናባኻ ምለሰና፣ ንሕና እውን ንምለስ፣ ንመዓልታትና ድማ ከም ናይ ቀደም ሓድስ። እግዚኣብሔር ብክርስቶስ ኢየሱስ ዝተሓደሰ ወይ ድማ ዝበረኸ ቦታ እዩ ኣዳልዩልና ነይሩ። ብሓጢኣት ምኽንያት ኢና ወዲቓ። እግዚኣብሔር ሕጂ ናብቲ ቦታና ክምለስ ደልየና ኣሎ። ኣሜን። ዝተወስደና ዘበለ ክምለስ እዩ። ናብቲ ናይ ቀደም እግዚኣብሔር ቅድሚ ዘመናት ኣብ ኤፌሶን 1:1 ቅድሚ ምስራት ዓለም እግዚኣብሔር ዝመደቦ ናብኡ ኢና ንድይብ ሎማዓልቲ። ኣሜን። እግዚኣብሔር ዝመደቦ ብራኸ ናብኡ ኢና ክንድይብ። ኣሜን። ሃሌሉያ። ኣብ 30:17 ድማ እንታይ ይብለና? እታ ድርብይቲ ሓደ እኳ ግዳ ዘይገብር ጽዮን ኢሎም ሰምዮምኺ እዮም እሞ ኣነ ከጥዕየኪ ንቁስልኺ እውን ከሕውዮ ወይ ድማ ክፍውሶ እየ ይብል ኣሎ። ሃሌሉያ። ሎም መዓልቲ ምጥዓይ ክኸውን እዩ ኣብ ቁስልና ዘበለ። ሃሌሉያ። ሃሌሉያ። ገለገለ ሰባት ኣብ ገለ ኣገልግሎት ክትጅምሩ ጀሚርኩም ኣብ ገለ ዝተሃረምኩምሉ፣ ኣብ ገለገለ ኣብ ሓዳር ዝጀመርኩሞ ዝተሃረምኩምሉ፣ ኣብ ገለገለ ኣገልግሎት ጀሚርኩም ዝተሃረምኩምሉ፣ ኣብ ገለ ቢዝነስ ጀሚርኩም ዝተሃረምኩምሉ፣ ሎም መዓልቲ ቁስልኹም ተፈወሰ። ሎም መዓልቲ ምሕዳስ ክኸውን እዩ። ሃሌሉያ። ኣብ ዘለኹሞ ጠጠው ኣይክትብሉን ኢኹም። ኣሜን። እግዚኣብሔር ኣባኹም ዝጀመሮ ነገር ኣሎ። ምኽንያቱ ካብቲ ዝደሓንኩምሉ ጀሚርኩም ናብቲ ብክርስቶስ ኢየሱስ ዝኾነ እንዳጠመትኩም ናብኡ ኢኹም ትድይቡ ሎም መዓልቲ። ኣሜን። ቀደም ዝነበርክዎ ሳሙኤል ዘይኮነሲ ብክርስቶስ ኢየሱስ ዝተጠመተለይ ሳሙኤል እየ ዝድይብ። ኣሜን። እስከ ከምኡ በሉ። ሃሌሉያ። ቀደም ዝነበርክዎ ደይኮንኩስ ሽምኩም ኣትብሉ። ናብቲ እግዚኣብሔር ዝመደበለይ ዝኸይድ ሕጂ። ሃሌሉያ። ናብ ዝጠዓየ ህይወት። ሃሌሉያ። ናብ ዝቐንዐ ህይወት፣ ናብ ዝተሓደሰ ህይወት። በቲ ቁስለ ጠጠው ኣይክብልኒ፣ በቲ ዝኣሰረኒ ሰንሰለት ጠጠው ኣይክብልኒ። ሃሌሉያ። ሎሚ ክሕደስ እየ፣ ናብ ዝበረኸ ክድይብ እየ። ሃሌሉያ። ምርኮና ክምለስ እዩ ሎም መዓልቲ። ሃሌሉያ። ሃሌሉያ፣ ሃሌሉያ። ናይ ክርስትና ኣዝዩ ዘሐጉሰኒ ነገር እንታይ ኣሎ? ክርስትና ካራክተርካ ዝልውጥ ሃይማኖት ኣይኮነን። ክርስትና ወይ ድማ ባህርያትካ ዝልውጥ ሃይማኖት ወይ ድማ እምነት ኣይኮነን። ክርስትና እንታይ እዩ? ቀደም ሰራቂ እንተ ደኣ ኔርካ ዘይትሰርቕ ሰብ ዝገብረካ ደይኮነ፣ ሕጂ ምስራቕ ገዲፍካ ተካፍል እዩ ዝገብረካ። ሃሌሉያ። ቀደም ጭንቀት ዝነበረካ ጭንቀት ዝገድፈካ ዘይኮነ፣ ሕጂ ሰላም ኣምላኽ መሊእካ ሰላም ትህብ እዩ ዝገብረካ። ንኻልኦት ሓጎስ ተካፍል እዩ ዝገብረካ። ናይ ክርስትና ህይወት ተመሊእኻ ተካፍል እዩ ዝገብረካ። ሃሌሉያ። ትህብ እዩ ዝገብረካ። ኣሜን። ምርኮኹም ክምለስ ጥራሕ ዘይኮነ ንኻልኦት ሰባት ክትዕድሉ ኢኹም እብል ኣለኹ። ምርኮኹም ምምላስ ጥራሕ ዘይኮነ ክትዕድሉ ኢኹም። ሃሌሉያ። ድጽልየልክ ወይ ድማ ድጽልየልካ ትነብር እንተ ደኣ ኾንካ፣ ሕጂ ጸላይ ሰብ ጥራሕ ደይኮንካ ንኣካል ትጽሊ ክትከውን ኢኻ። ንቤተሰብካ ክትጽሊ ክትከውን ኢኻ። ንምድሪ ትጽሊ ክትከውን ኢኻ። ንኤርትራ ትጽሊ ክትከውን ኢኻ። ንካናዳ ትጽሊ ክትከውን ኢኻ። ነፍሳት ትደሊ ክትከውን ኢኻ። ሃሌሉያ። ኣበይ ኣለኻ? እንታይ ጠፊእኻ እንዳበሉ ቤተክርስትያናት ኩሉ ግዜ ዝደልዩኻ ዝነበሩ፣ ካብ ሎም መዓልቲ ግን እንዳጉያኻ ክትመጽእ ኢኻ እብል ኣለኹ። ካብ ሎም መዓልቲ ግን ዝጠፍኡ ደላይ ክትከውን ኢኻ። ካብ ሎም መዓልቲ ግን ንስኻ ናይ ካልኦት ስኬጅዋል ትገብር ዘይኮንካስ፣ ንስኻ ንገዛእ ርእስኻ ኣብ ኣካል ክርስቶስ ኮንካስ ንኻልኦት ዝጠፍኡ ንኸተድሕን ስኬጅዋል ተውፅእ ሰብ ክትከውን ኢኻ እብል ኣለኹ። ኣሜን። ክርስትና ኣዝዩ ጥዑም እዩ ኣሕዋተይ። ንዝፈልጦ ምስ ክርስቶስ ምንባር ጥዑም እዩ። ሃሌሉያ፣ ሃሌሉያ፣ ሃሌሉያ። ምኽንያቱ ሓደ ዘሐጉሰኒ ነገር እንታይ ኣሎ? ኣብ ራእይ ዮሃንስ፣ ራእይ ዮሃንስ ኩሉ ኣብ መወዳእታ እንታይ ኢሉ እዩ ዝውድእ? ብክርስቶስ ኢየሱስ ኩሉ ተሳዒሩ እዩ። ሃሌሉያ። ኢየሱስ ኩሉ ስዒርዎ እዩ። ኣሜን፣ ሃሌሉያ። ዋላ ብመከራ ሕለፍ፣ ብክርስቶስ ኢየሱስ እንዳሰዓርካ ኢኻ ትኸይድ። ብነገራት ሕለፍ፣ ብክርስቶስ እንዳሰዓርካ ኢኻ ትኸይድ። ሃሌሉያ። ናይ መጨረሻ ራእይ ዮሃንስ እዚ ኣውጁ ኣብ ህይወትኩም፣ ክርስቶስ ሰዓሪ እዩ። ሃሌሉያ። ንሱ ጎይታ እዩ። ኣብ ኣፍ ልቡ ናይ ጎይቶት ጎይታ ዝብል ዘለዎ። ሃሌሉያ። ንሱ ናይ ጎይቶት ጎይታ፣ ንኹሉ ዝሰዓረ። ጎይታ ማለት እንታይ ማለት እዩ? ወናኒ ማለት እዩ። ጎይታ ማለት እንታይ ማለት እዩ? ኩሉ ናቱ ዝኾነ ማለት እዩ። ሕማም ተኾነ ኣብ ልዕሊኡ ጎይታ እዩ። ሓይሊ ናይ ኣጋንንቲ እስራት ተኾነ ኣብኡ ጎይታ እዩ። ሃሌሉያ። ንሱ ጎይታ እዩ። ኢየሱስ ክርስቶስ ሰዓሪ እዩ። ሃሌሉያ። He is the winner። ሃሌሉያ። ኣምላኽካ እንተ ደኣ ስዒሩ፣ ንስኻ ምስ ክርስቶስ እንታይ ኢኻ? ተሳዒርካ ዲኻ? ምስ ክርስቶስ ሰዓሪ ኢኻ ንስኻ። ምስ ክርስቶስ ሰዓሪ ኢኻ ንስኻ እብል ኣለኹ። ሃሌሉያ። ምስ ክርስቶስ ብመከራ እኳ እንተሓለፍና፣ ሮሜ 16፣ ሃሌሉያ፣ 16፣ 17 ከባቢ፣ ምስ ክርስቶስ ድማ እንታይ ኢኻ? ኦረዲ ከቢርካ ኢኻ፣ ገና ኣይትጽበየና። ምስ ክርስቶስ ከቢርካ ኢኻ። ነዘን ሓጸርቲ ግዜያት ኢኻ ምድሪ ዘለኻ እምበር፣ ምስ ክርስቶስ ከቢርካ ኢኻ። ምስ ክርስቶስ ተባሪካ ኢኻ። ምስ ክርስቶስ፣ ሃሌሉያ፣ ዝበረኸ ነገር ኣባኻ ኮይኑ እዩ። ሃሌሉያ። እቲ ክርስቶስ ዝበሎ ኩሉ ሓቂ ኣብ ህይወትካ ጌርካ ፕራክቲስ ክትገብር ጀምር ሎም መዓልቲ። ሃሌሉያ። ናብ ተመክሮ ይምጻእ እዚ ህይወት እዚ። ኣሜን። ናብ ፕራክቲካል ክመጽእ እዩ። ሃሌሉያ። ነዚ ሎም መዓልቲ እዚ ቃል ኣምላኽ ዘካፈልኩኹም፣ በዚ ኸዓ ክንጽሊ ኢና። ሃሌሉያ። ሃሌሉያ። ኣይወዳእኽዎን ዘለኹ፣ ነገር ግን በዚ ኩሉ ምሕዳስ ክኸውን እዩ ኣብ ህይወትኩም። ሃሌሉያ። ንእግዚኣብሔር ብምፍራሕ ምሕዳስ ክኾነልኩም እዩ ኣሕዋተይ። ብዙሕ ሰብ ናይ እግዚኣብሔር ቃል ዘይምንባብ ለሚድዎ፣ ብዙሕ ሰብ ዘይምጽላይ ለሚድዎ፣ ናብ እንታይ ዝኸይድ? ናብ ድፍረት ኣትዩ ኣሎ። መዓልቲ ግን ናብ እግዚኣብሔር ዘጥብቕ ናይ እግዚኣብሔር ፍርሃት ኣብ ህይወትኩም ክኣቱ እዩ። ንእግዚኣብሔር ብትኽክል ናይ ምፍራሕ ሓይሊ፣ ሃሌሉያ። ንእግዚኣብሔር ብትኽክል ናይ ምንባር ሓይሊ፣ ሃሌሉያ። ሃሌሉያ። ግዜ ስለ ዝኸደት ካብ ዘለና ክንትንስእ ኢና። ሎም መዓልቲ ናይ ጸሎት ህይወትኩም ክሕደስ ይብል ኣለኹ። ኩለንተናኹም ሒዝኩም ጸልዩ ሎም መዓልቲ፣ ሃሌሉያ። ካብ ጸጉሪ ርእስኹም ስጋዕ ጫፍ እግርኹም ናይ ጸሎት ህይወትኩም ክሕደስ፣ መንፈሳዊ ህይወትኩም ክሕደስ፣ ኣገልግሎትኩም ክሕደስ፣ ናብራኹም ክሕደስ ብኹሉ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣብ ዝጸልመተ ህይወት ክትነብር ትደሊ ሎም መዓልቲ፣ ካብ ዝጸልመተ ህይወት ዘውፅእ ናይ ኢየሱስ ክርስቶስ ህይወት ኣሎ ሎም መዓልቲ። ጎይታ ኢየሱስ ክርስቶስ ዘይተቐበለ እንተ ደኣ ኣብ መንጎና ሃሊኹም፣ መጀመርያ ጻውዒት ትገብር እየ። ሃሌሉያ። ቀልጢፍኩም ነዚ ብርሃን ዝኾነ ሰላም ዝኾነ ኢየሱስ ክርስቶስ ናብ ህይወትኩም ክኣቱ ትቅበልዎ ኢኹም። ሃሌሉያ። ኣብርሃም ሞይቱ እዩ፣ ሙሴ ሞይቱ እዩ፣ ብድሕሪኡ እውን ኢያሱ መጺኡ፣ ኢያሱ እውን ሞይቱ እዩ። ኤልያስ መጺኡ፣ ካብ ሰማያት ሓዊ ዘውርድ፣ ካብ ሰማያት ዝናብ ዘውርድ ኤልያስ እውን ሞይቱ እዩ። ኤልሳዕ መጺኡ፣ ኤልሳዕ እውን መጺኡ፣ እናተተኻኽኡ ከይዶም፣ ሓደ ነቲ ሓደ እናተክአ ከይዱ እዩ። ንኢየሱስ ክርስቶስ ዝትክእ ግን የለን። ሃሌሉያ። ህይወት ኣብ ክርስቶስ ጥራሕ እያ ዘላ። ሃሌሉያ። ብክርስቶስ ጥራሕ ህይወት ዘለካ፣ ብክርስቶስ ጥራሕ ምድሓን ዘለካ፣ ብክርስቶስ ጥራሕ ምምላጥ ዘለካ። ሃሌሉያ። ነገራትካ ክሕደስ እጽሊ ኣለኹ። ሃሌሉያ። ሃሌሉያ። በኢየሱስ ክርስቶስ ስም ጸሎትኩም ይተሓደስ ሎሚ። ጸሎትኩም ይተሓደስ ሎሚ መዓልቲ። ከናፍርኩም ይከፈት። ምስ እግዚኣብሔር ኮኔክት ግበሩ ሕጂ። ሃሌሉያ። ኮኔክት ግበሩ። ሃሌሉያ። ናይ ኩሉ ጉዕዞኹም ሎም መዓልቲ ለውጢ ክኸውን እጽሊ ኣለኹ። ምቕናዕ ክኸውን እጽሊ ኣለኹ። ምትንሳእ ክኸውን እጽሊ ኣለኹ ብላ ኣለኹ። የስ፣ ኣማሃዶ ያካዳባሳ። ሃሌሉያ፣ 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 ሃሌሉያ። መንፈስ ቅዱስ ክገብሮ እዩ ሎም መዓልቲ ኣሕዋተይ። መንፈስ ቅዱስ ክገብሮ እዩ። ሃሌሉያ። እግዚኣብሔር ክገብሮ እዩ። ሃሌሉያ። ኣንታ እስራኤል፣ ንወሰናት ምድሪ ዝፈጠረ እግዚኣብሔር ዘላለማዊ ምዃኑ፣ ኣብ ኩሉ ዘመን ከም ዝሰርሕ፣ ከም ዘይደክም፣ ከም ዘይሕለል፣ ኣእምሮኡ ድማ ከም ዘይሕለል ኣይትፈልጥን ዶ? ኣጉባዝ ይደኽሙ ይሕለሉ፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና፣ እቶም ንእግዚኣብሔር ዝጽበዩ ግና፣ እቶም ንእግዚኣብሔር ዝጽበዩ ግና ሎም መዓልቲ፣ እቶም ንእግዚኣብሔር ዝጽበዩ ግና ሓይሎም፣ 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 ሓይሎም ይሕደስ። ሃሌሉያ። ሓይሎም ይሕደስ፣ ሓይሎም ይሕደስ። ሓዳርኪ ክልወጥ ይብል ኣለኹ። ሓዳርካ ክልወጥ ይብል ኣለኹ። ኣገልግሎትኪ ክልወጥ እዩ። ሽፍት ክገብር እዩ። ሽፍት ክገብር ይብል ኣለኹ። ሽፍት ክገብር ኣለኹ። ሽፍት ክገብር እዩ። ሃሌሉያ። እቶም ቀደም ዝፈለጦም ንሱ ድማ ንብዙሓት ኣሕዋትሲ በኹሮም ምእንቲ ክኸውንሲ ንምስሊ ወዲ ምእንቲ ክመስሉ ቀደም መደቦም። ሃሌሉያ። ኬድካ፣ ኬድካ፣ ኬድካ ተሓዲስካ ናብዚ ወዲ ኢየሱስ ክርስቶስ ኢኻ እንዳመሰልካ ትኸይድ። ሃሌሉያ። ወዲ ኢየሱስ ክርስቶስ እንዳመሰልካ ኢኻ ትኸይድ። ናብራኻ ቤትካ ከምኡ እንዳመቀረ ክኸይድ፣ ካብ ሎም መዓልቲ እንዳጠዓመ ክኸይድ ይብል ኣለኹ። ንክርስቶስ እንዳመሰለ። ናይ ክርስቶስ ምስሊ ኸ እንታይ እዩ? ፍቕሪ ኣብ ቤትካ ሓዊ ክኸውን እዩ። ምሕረት ኣብ ቤትካ ክበዝሕ እዩ። ናይ እግዚኣብሔር በረኸት ቤትካ ክበዝሕ እዩ። ለውሃት እግዚኣብሔር ቤትካ ከጥለቕልቖ ይብል ኣለኹ። ከጥለቕልቖ ይብል ኣለኹ። ምስ ጎረቤትኩም ደሎ እስከ ተተሓሓዙ፣ ተተሓሓዙ፣ ተተሓሓዙ። ሎም መዓልቲ በኢየሱስ ክርስቶስ ስም ኣብዛ ኣካል እዚኣ፣ ኣብዚ ቤተ ክርስቲያን ሓዊ ክኸውን ይብል ኣለኹ። ሓዊ ክኸውን እዩ በኢየሱስ ክርስቶስ ስም። ሃሌሉያ። ንስኻ ምስ እግዚኣብሔር ዘለካ ጥራሕ ዘይኮነ፣ ኣገልግሎትክ ጥራሕ ዘይኮነ፣ ምስ ኣሕዋትክ ዘለክ ክፍወስ እዩ ሎም መዓልቲ። ምስ ቤተ ክርስቲያን ዘሎ ክፍወስ እዩ። ምስ ናብ እግዚኣብሔር ዝቕይር ዘበለ በኢየሱስ ክርስቶስ ስም ምሕዳስ፣ ምሕዳስ ኮነ፣ ምሕዳስ ኮነ፣ ምሕዳስ ኮነ። ኣብ ዘለኻዮ ኣይክትመላለስን ኢኻ። ኣእምሮኻ ክሕደስ እዩ። ዓለም ክትመስል ዘይኮነ፣ ንእግዚኣብሔር ዝመስል ህይወት፣ ንእግዚኣብሔር ዝመስል ህይወት። You will be transformed unto Jesus. Hallelujah. You will be transformed right now. Hallelujah. Begin to worship the Lord. Hallelujah. Begin to worship. Open up your mouth. Speak up to the Lord. Lift up your hands right now. Hallelujah. Lift up your hands. Worship Him. Hallelujah. Worship Him. Hallelujah. Oh, hallelujah. Holy Spirit. Holy Spirit. Holy Spirit. ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ቻይና ዳ ባህድያ ካናማሳ። ናይ እግዚኣብሔር ሓዊ። እሳት፣ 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 እሳት። ሃሌሉያ። ናይ እግዚኣብሔር ሓዊ። ሃሌሉያ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኦ ቦ ቦ ቦ ዲያ ላ ላ ማ። ሓድሽ ራእይ ክህበካ ይብል ኣለኹ። ሓድሽ ቪዥን ክህበኪ ይብል ኣለኹ። ሓድሽ፣ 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 ሓድሽ ቅብኣት፣ ሓድሽ ሓይሊ፣ ሓድሽ ጸጋ፣ ሓድሽ ቪዥን፣ ሓድሽ ምርዳእ። ሃሌሉያ። ኒው ኣንደርስታንዲንግ። ሃሌሉያ። ዓይንኻ ክኽፈት ይብል ኣለኹ። ምርዳእኻ ካብ ሎም መዓልቲ ጀሚሩ ክልወጥ እዩ። ምርዳእኻ ካብ ሎም መዓልቲ ክልወጥ እዩ። ድምፅኹም ይሰማዕ። መንፈስ ቅዱስ በሉ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። እግዚኣብሔር ኣብ ህይወትኩም ተኣምራት ዝገብር ሎም መዓልቲ። ኣቦ፣ ወልዲ፣ መንፈስ ቅዱስ። ሃሌሉያ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ከም ዝመጻናዮ ኣይንምለስን ኢና። ቀኒዕና ኢና ንምለስ። ዝጎበጠ ክቐንዕ እዩ ሎም መዓልቲ። ዝጎበጠ ክቐንዕ እዩ። ተስፋታተይ ኣይከውን'ዩ ዝተባህለ፣ ከም ናይ ኣብርሃም ኣይከውን'ዩ፣ ዝፍጸም ኣይመስልን እዩ ዝብል፣ ሎም መዓልቲ ተስፋታትኪ ናብ ፍጻሜ ክመጽእ እዩ። ሃሌሉያ። ናብ ፍጻሜ ክመጽእ እዩ። ሃሌሉያ። ናብ ፍጻሜ ክመጽእ እዩ። ሃሌሉያ። ከም ናይ ዮሴፍ ኣብ ጉድጓድ ስጋዕ ምንታይ እየ ኣነ ዘይፍታሕ እናተባሃልካ ተስቆርቅር። ሎም መዓልቲ ናይ እግዚኣብሔር ግዜ ናባኻ ክቐርብ ኣሎ። ሃሌሉያ። ናብ ዙፋን ትድይበሉ ግዜ መጽዩ፣ መጽዩ፣ መጽዩ ይብል ኣለኹ። ናብ በረኽቲ ትድይበሉ። ሃሌሉያ። ናብ በረኽቲ ትድይበሉ ግዜ ይብል ኣለኹ፣ እብል ኣለኹ። ሃሌሉያ። ሃሌሉያ። ኦ ሃሌሉያ። ኦ ሃሌሉያ። ባካታ መንፈስ መጸ። መንፈስ መጸ። በእጋረይ ድማ ደው በልኩ፣ ደው በልኩ፣ ደው በልኩ፣ ደው በልኩ፣ ደው በልኩ፣ ደው በልኩ። ኦ ሃሌሉያ። ማእሰርቲ ዘበለ ብምንጣስ ኮነ። ሕጂ ማእሰርቲ ብምንጣስ ኮነ። ሰንሰለት ክምንጠስ እዩ፣ ክምንጠስ እዩ፣ ሕጂ ክምንጠስ እዩ። ሃሌሉያ። ኣብ መንጎና ጠጠው ዝበለ ናይ ጠንቆላ ናይ ድግምቲ ሓይሊ፣ because of the anointing፣ ካብ ርጉዲ ናይቲ ቅብእ ዝተላዕለ፣ because of the anointing today chains are broken down። ሰንሰለት ዝሓዘኪ ዘበለ፣ ኣብ ምርዳእኺ ዝሓዘ ዘበለ ሎም መዓልቲ ተፈትሐ፣ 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 ተፈትሐ። ፊዚካሊ ይኹን፣ ኢሞሽናል ይኹን፣ ስፒሪቹዋል ይኹን፣ ዝኾነ ይኹን ሰንሰለት ተሰብረ። ሕጂ ተሰብረ፣ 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 ተሰብረ። ሃሌሉያ። ኣገልግሎትኪ ክወፅእ እዩ። ኣገልግሎትካ ክድይብ ይብል ኣለኹ፣ ክድይብ ይብል ኣለኹ። ሃሌሉያ። ማንዳ ሃዶ ራባባባባባባባባባባ ማንዶ ዶ ዶ ዶ። ድምፅኹም ይሰማዕ እስከ ናብ ላዕሊ ናብ ሰማይ። መንፈስ ቅዱስ በልዎ፣ መንፈስ ቅዱስ። ሓይሊ ዝህበካ እግዚኣብሔር ጥራሕ ይብል ኣለኹ። ሓይሊ ዝህበካ መንፈስ ቅዱስ እዩ። መንፈስ ቅዱስ፣ መንፈስ ቅዱስ እዩ። መንፈስ ቅዱስ እዩ። መንፈስ ቅዱስ እዩ። መንፈስ ቅዱስ እዩ። ዘጸናንዕ መንፈስ፣ ዘጸናንዕ መንፈስ፣ ዘበርትዕ መንፈስ፣ ዝሕግዝ መንፈስ፣ ሓይሊ ዝህብ መንፈስ። ሃሌሉያ። ሓይሊ ዝህብ መንፈስ። ንስኻ ግና ናይ ሓድሽ ኪዳን ኣገልጋሊ ኢኻ። Because of the grace, because of the Spirit of God። ሃሌሉያ። ካብ መንፈስ ቅዱስ ዝተላዕለ፣ ካብ ጸጋ ዝተላዕለ። ሃሌሉያ። ኣብ ሓድሽ ኪዳን ከምዚ ኣይነብርን እየ በሉ። ከም ናይ ትማሊ ኣይነብርን እየ፣ ኣይነብርን እየ ኣነ ከም ናይ ትማሊ። ሎ ዶ ዶ ዶ፣ ከም ደርሆ ኣይነብርን እየ፣ ከም ንስሪ ኢኻ ትነብር። ሃሌሉያ። ከም ንስሪ ኢኻ ትነብር ካብ ሎም መዓልቲ። ከም ንስሪ ኢኻ ትነብር፣ ከም ንስሪ ኢኻ ትነብር፣ ከም ንስሪ ኢኺ ትነብሪ ይብል ኣለኹ በኢየሱስ ክርስቶስ ሽም። ስጋዊ ድዩ መንፈሳዊ ድዩ ዝኾነ ይኹን ዓይነት እስራት፣ ማእሰርቲ፣ ሰንሰለት ዝስምዓና ክጽለየልና እንደሊ ሰባት ናብዚ ክንመጽእ ኢና። ሃሌሉያ። ራይት ናው ናይ እግዚኣብሔር ቅብኣት ክረኽበኪ እዩ። ናይ ሕጂ ናይ እግዚኣብሔር መንፈስ ክረኽበካ እዩ። ከም ዝመጻኻዮ ኣይክትምለስን ኢኻ እብል ኣለኹ። ከም ዝመጻኽዮ ኣይክትምለስን ኢኺ። ከም ዝመጻኽዮ ኣይክትምለስን ኢኻ። ቀልጢፍኪ ናብዚ ምጽእ፣ ቀልጢፍካ ናብዚ ምጽእ። ሃሌሉያ። ከም ናይ ትማሊ ኢሞሽን ዝኾነ ይኹን ዓይነት ማእሰርቲ፣ ናይ ቢዝነስ ዝኾነ ጠጠው ዘብል ዝሕዝ፣ ኣብ ኣገልግሎት ጠጠው ዘብል ዝሕዘካ፣ ከይትሰግር ዝገብር ዝሓዘካ ሎም መዓልቲ ክስበር እዩ። ሃሌሉያ። ናብዚ ብቕልጡፍ ቀልጢፍኩም ምጹ። ሃሌሉያ። ናብዚ ምጹ። ሃሌሉያ። ናብዚ ምጹ። ክንጽሊ ኢና። ሃሌሉያ። ክንጽሊ ኢና። ሎም መዓልቲ ከም ዘለኽዮ ኣይክትምለስን ኢኺ እብል ኣለኹ። ከም ዝመጻኻዮ ኣይትምለስን ኢኻ። ሃሌሉያ። ኦ ሃሌሉያ። ሞሻንዳራባዶሳ። ኦ ሕማም፣ ዝኾነ ይኹን ዓይነት ሕማም፣ ካንሰር ይኹን፣ ዲስትሮይ ዝገብር ናይ እግዚኣብሔር ቅብኣት ኣብዚ ቦታ እዚ ኣሎ። ዝኾነ ይኹን ዓይነት ሕማም፣ ናይ ኣእምሮ ሕማም ይኹን፣ ፊዚካል ሕማም ይኹን፣ ናይ ቆርበት ሕማም ይኹን፣ ናይ ዓጽሚ ሕማም ይኹን፣ ናይ ጅማውቲ፣ ናይ ልቢ፣ ናይ ደም ዙረት ሕማም ይኹን፣ ሕጂ በኢየሱስ ክርስቶስ ስም ናብቲ ትኽክለኛ ስርዓቱ በኢየሱስ ክርስቶስ ስም። በኢየሱስ ክርስቶስ ስም ተመልሰ። ተዓረየ ይብል ኣለኹ፣ ተሓደሰ ይብል ኣለኹ፣ ተቐየረ ይብል ኣለኹ። ፈውሲ ናተይ ይበል። ሃሌሉያ። ፈውሲ ናትኪ፣ ፈውሲ ናትኪ። ሃሌሉያ። Healing belongs to you. ሃሌሉያ፣ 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 ሃሌሉያ። ምልዋጥ ኮነ ኣብዚ ቦታ እዚ። ሓንቲ ደቂቕ ክንጽሊ ኢና። ሃሌሉያ፣ ሃሌሉያ። ምውፃእ ኣየር ከድልየናን እዩ። ኣብ ዘለናዮ ዋላ ንጸሊ። ሃሌሉያ። እግዚኣብሔር ኣብ ህይወትና ኣብ ዘለናዮ ቦታ ምትንካፍ ክገብር እዩ ሕጂ። ሃሌሉያ። ምትንካፍ ክገብር እዩ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኣብ ህላውነትካ ኩሉ ኣሎ። ነቲ ድኹም ሰራዊት ሓያል ትገብሮ። ኣብ ህላውነትካ ኩሉ ኣሎ። ኣይርኤኹን ኣነስ ዘይምለስ ሕቶ። ኣብ ህላውነትካ ኩሉ ኣሎ። ነቲ ድሩቕ ዓጽሚ ብቓልካ ትጠምሮ። ምጥማር ኮነ ሎም መዓልቲ፣ ምጥማር ኮነ፣ ምትንሳእ፣ ከም ሓያል ሰራዊት ክትስእ ኢኻ። ሃሌሉያ። ነዚ ዓጻጽምቲ ሲ ክትስእ ዶ ይመስለካ? ኣይፈልጥን። ነገር ግን ናብዚ ዓጻጽምቲ ተዛረብ፣ ተነበ። ሃሌሉያ። እግዚኣብሔር ድማ ነቲ ዓጽሚ ምስ ዓጽሚ ኣጋጠሞ። ሃሌሉያ። ጅማት ምስ ጅማት፣ ዓጽሚ ምስ ዓጽሚ፣ ጅማት ምስ ጅማት ተጋጠመ ሕጂ፣ ተጋጠመ ሕጂ፣ ተጋጠመ ብሽም ኢየሱስ፣ ተጋጠመ ሕጂ በኢየሱስ ክርስቶስ ስም። ምግጣም ኮነ፣ ምግጣም ኮነ፣ ምግጣም ኮነ፣ ምግጣም ኮነ። ሃሌሉያ። ኣውጅዎ፣ ኣውጅዎ። ናይ ጸሎት ህይወተይ ተሓዲሱ ይበል ሕጂ። ሕጂ ተሓዲሱ እዩ። ሃሌሉያ። ተሓዲሱ እዩ። ህይወተይ ተሓዲሱ እዩ። ኣገልግሎተይ ተሓዲሱ እዩ። ናብራይ ተሓዲሱ እዩ። ቢዝነሰይ ተሓዲሱ እዩ። ምእታወይ ተሓዲሱ፣ ምውፀይ ተሓዲሱ፣ ኣምልኾይ ተሓዲሱ፣ መዝሙረይ ተሓዲሱ፣ በኢየሱስ ክርስቶስ ስም ተሓዲሱ እዩ። ሃሌሉያ። ተሓዲሱ እዩ፣ ተሓዲሱ እዩ፣ ተሓዲሱ እዩ። ብሽም ኢየሱስ ተሓዲሱ እዩ። ሃሌሉያ፣ ሃሌሉያ። ምሕዳስ ይኹነልና ጎይታ ንብል ኣለና። ሃሌሉያ። ምሕዳስ ይኹን ንበል እስከ፣ ንኣውጅ ኣብ ህይወትና ኣሕዋተይ። እግዚኣብሔር ይመስገን። ምሕዳስ ንበል፣ እግዚኣብሔር ይመስገን። ሃሌሉያ። ዝሕድስ ኣምላኽ ኣብ መንጎና ኣሎ። ዝሕድስ ጎይታ ምሳና ኣሎ። ዝሕድስ መንፈሱ ኣብ መንጎና ኣሎ። እግዚኣብሔር ይመስገን። ሃሌሉያ። ሓድሰኒ ጎይታ ንበሎ። ፍቓድና ኣዝዩ ይደሊ። እግዚኣብሔር ይመስገን። ድሌትና ኣዝዩ ይደሊ እግዚኣብሔር። እግዚኣብሔር ይመስገን። ሃሌሉያ። ልብና ኣዝዩ ይደልዮ እዩ መንፈስ ቅዱስ። ክብሪ ንኣምላኽ ይኹን። ናይ ግዴታ ኣምላኽ ኣይኮነን፣ ናይ ፍቓድ ኣምላኽ እዩ። እግዚኣብሔር ይመስገን። ጎይታየ ክሕደስ እደሊ ኣለኹ እሞ ሓድሰኒ ንበሎ። ጎይታየ ክሕደስ እደሊ ኣለኹ እሞ ሓድሰኒ ንበሎ። እግዚኣብሔር ይመስገን። ሃሌሉያ። ሓድሰና መንፈስ ቅዱስ። ከምቲ መዓልታት ጥንቲ፣ ሃሌሉያ፣ ሓድሰና ከም ዝበለ ቃልካ ጎይታ። መንፈስ ቅዱስ ሓድሶ ነዚ ጉባኤ እዚ፣ ሓድሰና ጎይታ። ህይወትና ሓድሶ ንብል ኣለና መንፈስ ቅዱስ። ሓድሰና መንፈስ ቅዱስ። ሓድሰና መንፈስ ቅዱስ። ሓድሰና መንፈስ ቅዱስ። ሓድሰና መንፈስ ቅዱስ። ህዝብኻ ይተሓደስ መንፈስ ቅዱስ። ሃሌሉያ። ሓድሰና ከም ጉባኤ ንብል ኣለና። ሓድሶ ኣባይትና፣ ሓድሶ ህይወትና፣ ሓድሶ ኣገልግሎትና፣ ሓድሶ ምእታውና ምውፃእና፣ ሓድሶ ኣተሓሳስባና፣ ሓድሶ ኣነባብራና፣ ሓድሰና ጎይታ ንብል ኣለና በዚ መዓልቲ እዚ። ሓድሰና መንፈስ ቅዱስ፣ ሓድሰና መንፈስ ቅዱስ። ምሕዳስ እንደሊ ኣለና መንፈስ ቅዱስ። ምሕዳስ እንደሊ ኣለና መንፈስ ቅዱስ። ምሕዳስ እንደሊ ኣለና መንፈስ ቅዱስ። ሃሌሉያ። ሓድሰና መንፈስ ቅዱስ። ዝሕድስ መንፈስካ በዚ መዓልቲ እዚ፣ ዝሕድስ መንፈስካ በዚ መዓልቲ እዚ፣ ዝሕድስ መንፈስካ በዚ መዓልቲ እዚ። እቲ ዝሕድስ መንፈስካ ይሓድሰና ጎይታየ። ይሓድሰና ቅዱስ መንፈስካ፣ ይሓድሰና ቅዱስ መንፈስካ፣ ይሓድሰና ንብል ኣለና መንፈስ ቅዱስ። ሃሌሉያ። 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 ዝሕድስ መንፈስካ ጎይታ፣ ዝሕድስ መንፈስካ ኣብዚ ጉባኤ እዚ፣ ዝሕድሰና መንፈስካ ጎይታ። ምሕዳስ ንደሊ ኣለና ብዘይቀልዓለም ጎይታ። መንፈስ ቅዱስ ብዘይቀልዓለም ንደልየካ ኣለና። ክንሕደስ ንደሊ ኣለና። ኣረኣእያና ክሕደስ ንደሊ ኣለና ጎይታ። ኣገልግሎትና ክሕደስ ንደሊ ኣለና ጎይታ። ምምላስና ክሕደስ ንደሊ ኣለና ጎይታ። ምእታውና ምውፃእና ክሕደስ ንደሊ ኣለና ጎይታ። ህይወትና ክሕደስ ንደሊ ኣለና ጎይታ። ሓዳርና ክሕደስ ንደሊ ኣለና ጎይታ። ርክባትና ክሕደስ ንደሊ ኣለና ጎይታ። ሃሌሉያ። ሓድሰና መንፈስ ቅዱስ። ዝሕድስ መንፈስካ መንፈስ ቅዱስ ይሓድሰና በዚ መዓልቲ እዚ። ጉባኤና ተሓደሰ ጉባኤ ይኹን መንፈስ ቅዱስ። ነፍቅደልካ ኣለና መንፈስ ቅዱስ። ሃሌሉያ። ነፍቅደልካ ኣለና መንፈስ ቅዱስ በዚ መዓልቲ እዚ። ሃሌሉያ። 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 ማዶስ፣ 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 ማዶስ። ዝሕድስ መንፈስካ መንፈስ ቅዱስ። ሃሌሉያ። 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 ድኻም ዝዘርእ ንወቕዖ ኣለና ጎይታየ። ድኻም ዝዘርእ ካብዚ ጉባኤ እዚ ንወቕዖ ኣለና። ድኻም ዝዘርእ ዘበለ፣ ሓይሊ ዝበልዕ ዘበለ፣ ጉልበት ዝበልዕ ዘበለ፣ ጸጋ ዝበልዕ ዘበለ መንፈስ ንወቕዖ ኣለና በዚ መዓልቲ እዚ። ከም ጉባኤ ተሰማሚዕና ንወቕዖ ኣለና። ድኻም ዝዘርእ ዘበለ ናብዚ ሕብረት ንወቕዖ ኣለና። ድኻም ዝዘርእ ዘበለ ናብ ኣባይትና ንወቕዖ ኣለና። ሓይሊ ዝበልዕ ዘድክም ዘበለ ኩሉ ሓይሊ በዚ መዓልቲ እዚ ተሰማሚዕና በቲ ናይ ምሕዳስ መንፈስ፣ ሃሌሉያ፣ ንወቕዖ ኣለና በዚ መዓልቲ እዚ። ጸላእትና ይወቕዑ በዚ መዓልቲ እዚ። ምሕዳስና ዘይደሊ መንፈስ ይወቓዕ በዚ መዓልቲ እዚ። ሰላምና ዘይደሊ መንፈስ ይወቓዕ ካብዚ ጉባኤ እዚ። ይነቐል ንብል ኣለና ጎይታ በዚ መዓልቲ እዚ። ይነቐል ካብዚ ጉባኤ እዚ። ይነቐል ካብዚ ጉባኤ እዚ። ይነቐል ካብ ህዝብኻ ጎይታ። ይነቐል ካብ ቅዱሳን። ይነቐል ካብ ዓበይቲ ካብ ንኣሽቱ። ይነቐል ካብ ኣወዳት ካብ ኣዋልድ። ይነቐል ንብል ኣለና በዚ መዓልቲ እዚ። ሃሌሉያ። ይሰበር። በኢየሱስ ክርስቶስ ያው ስም ይሰበር። ኣጋንንታዊ ዝኾነ ምኽሪ ይሰበር። ናይ ጸላእ ሓሳብ ይሰበር። ሓይሊ ዝበልዕ ዘበለ ይሰበር። በኢየሱስ ክርስቶስ ያው ስም ይሰበር። ይሰበር በዚ መዓልቲ እዚ ናይ ጸላእ ምኽሪ። ይሰበር ኣጋንንታዊ ዝኾነ ሓይሊ። ጉልበት ዝበልዕ ዘድክም ዘበለ ኩሉ፣ ዘደናግር ዘበለ ኩሉ በኢየሱስ ክርስቶስ ያው ስም ሓዊ መንፈስ ቅዱስ ይብላዕኻ። ናይ እግዚኣብሔር እሳት ይብላዕኻ። ናይ እግዚኣብሔር እሳት ይብላዕኹም። ናይ እግዚኣብሔር እሳት ጸላእትና ይብላዕኹም። ሃሌሉያ። መንፈስ ቅዱስ ረዳኢ ኣምላኽ ኢኻ እሞ ነመስግነካ ኣለና። ንህይወትና ምሕዳስ ስለ ዝገበርካ ተመስገን። ከምቲ መዓልታት ጥንቲ፣ ከምቲ ንስኻ ትደልየና ንህይወትና ስለ ዝሓደስካ። ሃሌሉያ። ብድኻም ስለ ዘይንኣቱ፣ ስለ ዘይንወፅእ እግዚኣብሔር ምሕዳስ ስለ ዝገበርካ ክብሪ ንህበካ ኣለና ጎይታ። ኣብዚ ቤት እዚ ራእይን ምግላፅን ስለ ዝኸውን፣ ኣወዳትካን ኣዋልድካን ነቲ ዝረኣኻሎም ራእይ ስለ ዝርእዩ እግዚኣብሔር፣ እቲ ዝሕድስ መንፈስካ ኣብ ማእኸልና ካብ ምህላው ተላዕለ ጎይታ፣ የዒንታትና ስለ እተኸፍተ እግዚኣብሔር ነመስግነካ ኣለና። የዒንታትና ስለ ዝኸፈትካየ ጎይታ ተመስገን። የእምሮና ስለ ዝኸፈትካየ ጎይታ ተመስገን። ሃሌሉያ። ክብሪ ንዓኻ ይኹን ጎይታ። ስለ ህያው ቃልካ ተመስገን። እስከ ንኣምላኽ እንዳመስገንና፣ ምናልባት ሓደስቲ ነፍሳት እንተለኹም፣ ንጎይታናን መድሓኒናን ኢየሱስ ክርስቶስ ከም ግሊ መድሓኒኹም ክትቅበልዎ እትደልዩ እንተለኹም፣ ሞይትኩም ናበይ ከም ትኸዱ ዘይትፈልጡ እንተለኹም፣ እግዚኣብሔር እዚ ዕድል እዚ ይህበኩም ኣሎ። እታ ሕያወይቲ ኢዱ ዘርጊሑ እግዚኣብሔር ይጽበየኩም። ናይ ዘለኣለም ህይወት ክትወርሱ፣ ካብ ቁጥዓ ክትድሕኑ፣ ካብ ጥፍኣት ክትድሕኑ እግዚኣብሔር ይጽዋዓኩም ኣሎ። ስለዚ ንጎይታ ከም ግሊ መድሓኒኡ ክቕበል ዝደሊ ሰብ እንተሎ የእዳዉ ጥራይ የልዕል እሞ ክንጽሊ ኢና። ንጎይታና ንየሱስ ክርስቶስ ከም ግሊ መድሓኒኡ ክቕበል ዝደሊ ሰብ እንተሎ የእዳዉ የልዕል እሞኒ ክንጽሊ ኢና። እንተሎ ኣምላኽ ናይ ፍቓድ ኣምላኽ ስለ ዝኾነ ብፍቓድና ክንቅበሎ እግዚኣብሔር ደልየና። እሺ፣ ኩልና ብጎይታ ኢና ማለት እዩ። እግዚኣብሔር ይባርኩም። ኣብ ዘለኹሞ ኮንፈሉ። እግዚኣብሔር ይባርኩም። ስለ ዝጸናሓና ናይ ቃል ኣምላኽ ግዜ ስም እግዚኣብሔር ዝተመስገነ ይኹን። ሳሚ፣ እግዚኣብሔር ባርካ ብሩኽ። God bless you። እግዚኣብሔር ባርካ፣ እግዚኣብሔር ባርካ ንበሎ። ደጊመ፣ ነፍሲ ወከፍኩም እንኳዕ ብሰላም ብደሓን መጻኹም። ዓበይቲ ንኣሽቱ፣ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ኣምላኽ እዚ ዕድል ስለ ዝሃበና ኸኣ ንኣምላኽ ነመስግኖ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ነፍሲ ወከፍኩም እንኳዕ ብሰላም ብደሓን ኣብ ሕብረት ቅዱሳን መጻኹም። እግዚኣብሔር ከም ዝበለ ግዜ ስለ ዝሃበና፣ ገጽ ንገጽ ክንረአ እግዚኣብሔር ዕድል ስለ ዝሃበና ስሙ ይባረኽ እግዚኣብሔር። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ናብቲ ኣናውንስመንት ቅድሚ ምሕላፈይ፣ ኣጋይሽ እንተለኹም ንመጀመርያ ናብዚ ቤት ኣምላኽ ዝመጻኹም ካብ ርሑቕ ኮነ ካብ ቀረባ ሰላም ክንብለኩም፣ ሰላምኩም ከኣ ክንቅበል፣ ንዕድመኩም። ካብ ዘለኹምዎ እንተተሳእኹም ጽቡቕ እዩ። ኣጋይሽ እንተለኹም ንመጀመርያ ግዜ ናብዚ ቤት ኣምላኽ ዝመጻኹም እንተለኹም፣ ኦ፣ እግዚኣብሔር ይመስገን። ስፒከር ዶ ደሓን ሰላም ክትብሉና ኢኹም? ደሓን በብሓደ ክመጸኩም እዩ እሞኒ። ስምኩም፣ ካበይ ከም ዝመጻኹም፣ ካብ ዘለኹም እሞ ተስኡ። ስፒከር ኣዳሉ ኣሎ፣ ብድሕሪ ደሓን መጸኩም ኣሎ። ሰላም፣ ሰላም ክርስቶስ ምስ ኩላትኩም ይኹን። ኣሜን። እግዚኣብሔር፣ ከምዚ ኢልና ክንተኣኻኸብ ዕድል ስለ ዝሃበና ንኣምላኽ ነመስግኖ። ኣሜን። ዳንኤል ገብረስላሴ ይበሃል። ካብ ካርቱም፣ ካብ ሙሉ ወንጌል ቤተ ክርስቲያን መጽየ። ብዙሕ ሰላም ይብለኩም። ጎይታ ይባርኽኩም። መርሓባ መጻኻ። እግዚኣብሔር ይባርካ። Praise the Lord, everyone. I'm Prashansa from India, and I'm visiting Toronto. God bless you. God bless you. Nice to see you. ሰላም ንዓኩም፣ ኣሜን። ንዓኻትኩም ይኹን። ወንጌላዊት ኣስቴር እየ፣ ካብዚ ካብ ቶሮንቶ። ጎይታ ይባርክኩም። ኣሜን። እግዚኣብሔር ይባርክ። እግዚኣብሔር ይባርክ። Good afternoon, everyone. My name is Caroline Madalars. I'm a Filipina, and yes, I'm a Christian and evangelist. Nice meeting all of you. Thank you. Yeah, thank you. God bless you. God bless you. ሰላም ኣምላኽ ምስ ኩልና ይኹን። ኣሜን። መሓሪ ይበሃል፣ ካብ ሜሪላንድ። እግዚኣብሔር ይባርክ። ሰላም ኣምላኽ ንዓኹም ይኹን። ኣሜን። ካብ ካልጋሪ እየ መጽየ። ልዕሊ ኩሉ ግን ንእሽተይ ትመስክር ደስ ትብለኒ። በጋጣሚ ኣብዚ ኮፍ ምስ በልኩ፣ 20 ዓመት፣ ምስ ጎይታ ብኩሉ ዝሓለፍና ሓው ምርካበይ ብጣዕሚ ደስ ዝብለኒ። ጎይታ ዓዚዙ ይባርኽኩም። ሽምካ ረሲዕካዮ ኣለኻ። ሳሙኤል ተኪኤ። እሺ፣ ሳሙኤል፣ እግዚኣብሔር ይባርካ። እግዚኣብሔር ይባርካ። ካልእ እንተሎ በዚ? እሺ። ክብሪ ንኣምላኽ። ነፍሲ ወከፍኩም ኣጋይሽና እንኳዕ ብሰላም ብደሓን መጻኹም። እስከ ንኩሎም ሓቢርና፣ ድምቕ ዝበለ ጣቕዒት፣ ንኣምላኽ ደመስግን ጣቕዒት ማለት እዩ። እግዚኣብሔር ይመስገን። ያ፣ ያ፣ ክብሪ ንኣምላኽ። እግዚኣብሔር ይባርኩም። ኣጋይሽና፣ በረኸትና ኢኹም፣ ንሕና ኸኣ በረኸትኩም ኢና። እግዚኣብሔር ይመስገን። ስለዚ ብምምጻእኩም፣ ኣዝዩ ባህ ይብለና። እግዚኣብሔር ይባርኩም። እንኳዕ ብሰላም ብደሓን መጻኹም። Our guests, we thanks God to be here. God bless you, and we'll see you back in the tea time, okay? ያ፣ ተሸ ኣለኻ ዶ? እሺ፣ ተሸ ክረኽቦም እዩ፣ ደሓን ክረኽበኒ፣ ንዓታተን ጽቡቕ ገይሩ ክረድአኒ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ከም ዝበለ ኣሕዋት ስለ ዝረኣና እግዚኣብሔር ይመስገን። ንኣምላኽ ነመስግኖ። ስለዚ ብምጻእኹም ከኣ ኩልና ሕጉሳት ኢና። ኣብቲ ናይ ሻሂ ደሎ ግዜ ድማ ክንራኸብ ኢና፣ ሰላም ክንበሃል ኢና፣ ጽቡቕ ጌርና ማለት እዩ። እግዚኣብሔር ይባርኩም። ክብሪ ንኣምላኽ። ካልእ ደሎ ሓበሬታታት ወይ ከኣ መተንባህታ ክነግረኩም እየ። ዝሓለፈ ፓስተር ጠቒስዎ ዝነበረ ብዛዕባ እዚ ሕብረት ናይ ሰሜን ኣሜሪካ ዘሎ፣ ንሕና ከኣ ከም ቤተ ክርስቲያን ኣካልቲ ሕብረት ስለ ዝኾንና፣ ናይ ጾምን ጸሎትን ግዜ ብዛዕባ ሃገርናን ህዝብናን ተሰሪዑ ኣሎ እሞኒ፣ ካብ ጽባሕ ሰኑይ ክጅመር እዩ። ስለዚ ኩልና እቶም ዝጥዕመና ንምጽላይን ጾም ጸሎት ንምሓዝ ማለት እዩ። ብሓባር ክንጽሊ፣ እግዚኣብሔር ከኣ ጸሎት ዝሰምዕ ኣምላኽ ስለ ዝኾነ ብሓባር ክንጽሊ ኢና። ስለዚ ብቫይፐር ምናልባት ወይ ሎም ምሸት ክጥቅዓልና እዩ ማለት እዩ። እቲ ናይ ቤተ ክርስቲያን ናይ መሕበር ቦታ ኣብኡ ክጥቅዓልና እዩ። ስለዚ ኩልና ተግሂና ሕጂ እውን ከይተሓለልና እግዚኣብሔር ይመስገን። እግዚኣብሔር እንታይ ይገብር እዩ? ጸሎት ይሰምዕ እዩ። ናይ ጸሎት ደቁ ዝሰምዕ ኣምላኽ እዩ፣ እግዚኣብሔር ይመስገን። ስለዚ ሎም እውን ክሰምዓና እዩ። ከም ዝሰምዓና ኣሚንና ብሓባር እዛ ሰሙን እዚኣ ካብ ጽባሕ ሰኑይ ክሳብ ቀዳም ናይ ጾም ጸሎትን ግዜ ተኣዊጁ ኣሎ። ስለዚ ኩልና እቶም ዝጥዕመና ብሕብረት ብሓደ መንፈስ ኣብ ዘዘለናዮ ኮይንና ማለት እዩ። ዓርቢ ብሓባር እንተመጻና እንተጸለና ኣብዚ ብጣዕሚ ጽቡቕ እዩ፣ ናይ ጸሎት ግዜ ስለ ዘሎ ማለት እዩ። እንተዘይኮነ ግን በብዘለናዮ በብመንገድና በቲ ናይ ሕብረት መንፈስ ጌርና ንጸሊ። እግዚኣብሔር ከኣ ንምድርና መወዳእታ ክገብረላ እዩ። እግዚኣብሔር ይመስገን። ስለዚ ኣብ ቫይፐር ክጥቅዓልና እዩ እቲ ኣርእስታት ናይ ጸሎት። ኩልና ቫይፐር ንከታተል። እቶም ምናልባት ኣብቲ ናይ ቤተ ክርስቲያን ናይ ኢንፎርሜሽን ናይ ሓበሬታ ናይ ቫይፐር ዲኣትኹም እንተለኹም ንሜድያ ሚኒስትሪ ክትሕብሩ ትኽእሉ ኢኹም፣ ወይ ከዓ ነገልገልቲ ክትሕብሩ ትኽእሉ ኢኹም። ኣጋይሽ እንተለኹም ማለት እዩ። ኣብኡ ትኣትዉ እሞኒ እቲ ናይ ጸሎት መደባት ከዓ ትርእይዎ። እግዚኣብሔር ይመስገን። ካብዚ ብምቕጻል ንዝመጽእ ደሎ ሰንበት ናይ ድራር ጎይታ ግዜ እዩ። ስለዚ ድራር ጎይታ ስለ ዘለና ሰንበት ኩልና ተዳሊና ንድራር ጎይታ ንምጻእ። እግዚኣብሔር ይመስገን። ብሓባር ድማ ክንወስዶ ኢና። ድመጽእ ደሎ ቀዳም ናይ ደቂ ኣንስትዮ ፕሮግራም ኣሎ። ኩሉ ግዜ ቀዳም ቀዳም ኣብታ መጀመርታ ወርሒ፣ ኣብ ወርሒ ሓንቲ ግዜ ደላ ማለት እዩ። ስለዚ ኩልኽን ደቂ ኣንስትዮ ኣብቲ ዘሎ ናይ ጸሎት ግዜ ክትሓብራ ቤተ ክርስቲያን ሓደራ ትብል ማለት እዩ። ካልእ ናይ ኣቦታት መደብ ጽባሕ ሰኑይ ኣሎ። ኣብ ወርሒ ሓደ ግዜ ድግበር ማለት እዩ፣ ሰዓት 6። ስለዚ ኩልኹም ኣቦታት ኣብቲ ዘሎ ናይ ጸሎት ግዜ ክትሓብሩ መራሒ ናይ ኣቦታት ወይ ከዓ ኣገልጋሊ ናይ ኣቦታት ሓውና ቢንያም ሓደራ ይብል ማለት እዩ። እቶም ጥዕመና ኣብቲ ዘሎ ናይ ሰዓት 6 ሰኑይ ጽባሕ ኣብ ቸርቺ ንምጻእ ማለት እዩ። እግዚኣብሔር ይመስገን። ካልእ መደባት ቤተ ክርስቲያን ኩሉ ግዜ ባይብል ዲስካሽን ኣሎ፣ ሰሉስ፣ ረቡዕ፣ ሓሙስ። ኣብቲ ዘሎ ናይ ባይብል ዲስካሽን ድማ ኩሉና ክንሓብር እቶም ጥዕመና ማለት እዩ። ቤተ ክርስቲያን ሓደራ ትብል። ዓርቢ ዓርቢ ድማ ኩሉ ግዜ ናይ ጸሎት ግዜን ናይ ቃል ኣምላኽ ግዜን ኣሎ ኣብዚ ቤተ ክርስቲያን ኩሉ ግዜ ማለት እዩ። ካብ ሰዓት 7 ክሳብ ሰዓት 9 ኣሎ። ስለዚ እቶም ጥዕመና ኣብቲ ዘሎ ናይ ጸሎት ግዜን ናይ ትምህርቲ ግዜን ክንሓብር ቤተ ክርስቲያን ኣብዚ እውን ሓደራ ትብል። ሰንበት ሰንበት ከዓ ናይ መንእሰያት ባረሲዐ ኣለኹ። ናይ መንእሰያት ሰጊራ ኣላ። እሺ፣ እወ። ናይ መንእሰያት ድማ ኩሉ ግዜ ኣብ ክልተ ሰሙን ሓደ ግዜ ኣለዎም። ናይ መንእሰያት ፕሮግራም ማለት እዩ፣ ቀዳም ድሕሪ ሰዓት 4። ስለዚ ኩልኹም መንእሰያት ኣብቲ ዘሎ ናይ መንእሰያት ሕብረት ክትሓብሩ ቤተ ክርስቲያን ኣብዚ እውን ሓደራ ትብል። ካልእ ሰንበት ኩሉ ግዜ 10:30 እዩ ፕሮግራም ዝጅምር። ስለዚ ካብ 10:30 ክሳብ 11 ናይ ጸሎት ግዜ ብሓባር እንጽልየሉ ኩልና ማለት እዩ። እግዚኣብሔር ይመስገን። ስለዚ ካብ 10:30 ጀሚርና ድሕሪ 1:30 ወይ ከዓ ከምዚ ሕጂ እቲ ፕሮግራም ኣሎ። ስለዚ ኩልና ኣብቲ ዝተሰርዓልና ግዜ ኣብ ግዚኡ ንኩሉ ክንጥቀመሉ ብተኻእለና መጠን ኣብ ኩሉ ክንሳተፍ ጽቡቕ እዩ። ስለዚ እቶም ንኽእል ኣብቲ ዘሎ ናይ ጸሎት ግዜ እውን ሓቢርና ብሓባር ንጸሊ፣ ብሓባር ንኣምላኽ ነምልኮ፣ ብሓባር ቃል ኣምላኽ ከኣ ንስማዕ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካብ ዘለናዮ ተንሲእና ንኣምላኽ ኣመስጊንና ክንውድእ ኢና። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። እስኪ ኣሕዋተይ ንኣምላኽ ነመስግኖ። እግዚኣብሔር ስለ ዝረድኣና ብህይወት ክንነብር እግዚኣብሔር ጸጋ ሂብናስ ኣብ ሕብረት ኣሕዋት ክንመጽእ ቃሉ ክንሰምዕ ንኣምላኽ ድማ እግዚኣብሔር ጸጋ ሂብና። ክብሪ ንጎይታ ይኹን። ስለዚ እግዚኣብሔር ስለ ረድኤቱ ስለ ምሕረቱ እናሓሰብና በዚ መዓልቲ በምልኾ እግዚኣብሔር ይመስገን ንኣምላኽ ኣምሊኽና። ቃሉ እውን እግዚኣብሔር ይመስገን ኣምላኽ ብቃሉ እውን ተዛሪብና። እግዚኣብሔር ይመስገን። ስለዚ ነዚ ኩሉ እዚ እናሓሰብና ንኩሉ ድማ ዓቂርናዮ ንኺድ። እግዚኣብሔር ይመስገን። ዝምንጥል ኣሎ ብደገ፣ ነቲ ዝምንጥል ዕድል ከይሃብና፣ ነቲ ዝምንጥል ኣፍ ደገ ከይከፈትና፣ ቃሉ ኣብ ህይወትና ሒዝና፣ እግዚኣብሔር ይመስገን፣ ናይ ኣምልኾ መንፈስ ኣብ ልብና ሒዝና ኢና ንወፅእ በዚ መዓልቲ እዚ። ክብሪ ንጎይታ ይኹን። ሃሌሉያ። ስለዚ ንጎይታ ነመስግኖ። ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና ጎይታ፣ ስለ ምሕረትካ፣ ስለ ፍቕርኻ፣ ስለቲ ብክርስቶስ የሱስ ኣብ ህይወት ነፍሲ ወከፍና ዘለካ ሰናይ ሓሳብ እግዚኣብሔር ኣምላኽ ኣዚና ነመስግነካ ኣለና። በዚ መዓልቲ ስለ ዝረዳእኻና እግዚኣብሔር ኣምላኽ፣ ከምዚ ኢልና ብሕብረት ብናጽነት እግዚኣብሔር ኣምላኽ ኣብ ቅድሚኻ ክንመላለስ ንዓኻ ክነምልኽ ቃልካ እውን ክንሰምዕ ዕድል ስለ ዝሃብካና፣ ስለዚ ዕድል እዚ እግዚኣብሔር ኣዚና ክብሪ ንበካ ኣለና። ጎይታየን ኣምላኸይን ሕጂ ድማ ንህዝብኻ እግዚኣብሔር ኣምላኽ ጸጋን ሓይልን ከተዕጥቆ፣ ሰሙኑ ሙሉእ እግዚኣብሔር ኣምላኽ ቃልካ ዓቂርዎ ከኣቲ ክወፅእ ጎይታ፣ ናይ ጸሎት መንፈስን ናይ ቃልካ ምንባብ መንፈስን ሒዙ ኸኣ ክመላለስ ክኽእል፣ ንህዝብኻ ሓይልን ዋልታን ክትከኖ እግዚኣብሔር ንህዝብኻ ይባርኾ ኣለኹ ጎይታ። እግዚኣብሔር ኣምላኸይ በዚ መዓልቲ ዘገልገሉና ኩሎም እውን እግዚኣብሔር ብዝረአን ብዘይረአን ኣብዚ ሕብረት እዚ ኩሉ ከም ዝግባእ ተቓኒዑ ከም ዝግባእ ተሳሊጡ ንኽኸይድ ዝገበሩ ኩሎም ከኣ እግዚኣብሔር ጸጋኻ ከተብዝሓሎም ንጽሊ ኣለና። ብኩሉ ዘገልግሉ እግዚኣብሔር ኣቦ ኣገልግለቶም እግዚኣብሔር ኣቦ ይብዛሕ፣ በረኸቶም ጎይታ ይብዛሕ፣ ጸጋኻ ኣብ ልዕሊ ነፍሲ ወከፎም ይዕዘዝ ንብል ኣለና ጎይታ። እግዚኣብሔር ስለ ህዝብኻ እውን ተመስገን። ምእታው ምውፃእ ህዝብኻ እግዚኣብሔር ኣምላኽ ንስኻ ባርኽ። ሕቶ ዘለዋ ነፍሲ እግዚኣብሔር ምስ ሕቶ ኣይትመለስ። ሰላም ነፍሲ ወከፍ ህዝብኻ ይብዛሕ ንብል ኣለና። ብነገር ኩሉ እግዚኣብሔር ንስኻ ብሩኽ ኣምላኽ ኢኻ እሞኒ ኩሉ ግዜ ምሳና ስለ ዘለኻ፣ ስለዚ ተሓድገና እውን ነመስግነካ። ሰሙናትና መዓልታትና ብኣኻ ብሩኻት እየን እሞ ነመስግነካ። እግዚኣብሔር ይባርኩም፣ ጸጉ ድማ የብዝሓልኩም። ከምቲ ብሰላም ዝመጻኹም ብሰላም ኪዱ። ሰሙንኩም ናይ ዓወት ሰሙን እዩ። እግዚኣብሔር ይባርኩም። God bless you. Jabee siinuu.